በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ስብሐት ለእግዚአብሔር ለዘአብጽሐነ እስከዛት ሰዓት ወለዘአፈጸመነ ጾምነ በሰላም። እግዚአብሔር አምላክ ጾምና አጀሚሩ ስጋብ ሰዓት ዚ ንፍጻሜ قرب دقائق ترفنا ساعات نساعد يبصحنا أملاك أبوتاتنا إبراهيم إسحاق يعقوب أملاك نبيات صادقان سمايت كبر مسغالان أملخو داسين زلالم نعيقنا እመቤታችን ቅድስት ድንግል ማርያም በአመላጅነታ አቂባ አልኪዳና ከብኪባ ነዚህ እነሆ ጾምና በሰላም ጀሚርና ስጋብ ንውድ በአመላጅነታ ብረዴታ ዘቆመትልና ናይ መስቀል ውህበትና እነሆ ግርፋትና ይወዳ በመሕሳብ ንዓናውን ዘቆመትልና ንጽህት አዴና ክብርን ምስጋናን ንዓውን ይብጽሐያ ሕርያን ቅዱሳን መላእክት ነቢያት ጾያት ጻድቃን ሰማዕት በሙሉም ሐዋርያት በሙሉም እግዚአብሔር ብዘኽብሮም መጠን ክብርን ምስጋናን ይብጽሐዮም ናይ ክርስቶስ ቤተሰብ አፍቀርቲ ቅድስት ድንግል ማርያም አዴና ኣብ መሰረት ነቢያት ሐዋርያት ታነጽኩም ደቂ ዓዶም ንቅዱሳን ዓይንቲ እግዚአብሔር አቦታቴ ካህናት ናይ ምስጢር ተላእኽቲ ኣሕዋቴ ዲያቆናት ከምኡ ድማ በ40 ብ80 ውልድነት እግዚአብሔር አምላክ ተቀቢልኩም ተስፋ መንግስተ ሰማያት ተስፋ ትንሣኤ ትጽበዩ ሙሉኹም ህዝበ ክርስቲያን ሰላም እግዚአብሔር አምላክ ኣብዘ ዘለኹሞ ምስ ኩላትኩም ይኹን ከመይ ቀኒኹም ደሓን ደቐኒኹም ብሓፈሻ ጽቡቕ ጌርና ሰላም ክንበሃል እኳ ብዙሕ ኣገዳስነት ተዘይሃሎ ግን ከም ሰባት እግዚአብሔር አምላክ አንሳ እመይትላይ ንዑ ድማ ቸርነቱን ምሕረቱን እንዳተጸበናን ነበር ሰባቲና ግን ሕግን ስርዓትን ንምፍጻም ናይ ክርስቲያን ሰላምታ ሰላም ንምባሃል ይምበር ናይ ሰላምታ ሰዓት አይኮነን ማለት እዩ በሓፈሻ ጾም ከመይ ነይሩ ከመይ ለውን ማለት እዩ ሰዓታት ስለዝተርፈ አትሊስት 5 ሰዓት አብሊ ተርፈይ ንስዕረት ከውን ትንሣኤ ከውን ማለት እዩ በሓፈሻ ግን እግዚአብሔር በጥዕናን በበረኸትን ዓቂቡ ስጋብ ሰዓዚ ስለዘጽነሐና ንዑ ክብር ምስጋና አምልኾ ዳሴን ዘለዓለም ንዑ ይኹኖ ሕራይ ሰሙነ ሕማማት ካብ ኩሉ ጽዋማትን ካብ ኩሉ ዕለትን ተዘኸበረ ኣዝዩ ድማ ንክርስቲያን መንፈሳውነቱ ዝምርምረሉ ዲያብሎስ ዝሳቀየሉ ነፍስና ትድሰተሉ ስጋና ድማ መቕጻዕታት ረኽበሉ ንሱ ጥራሕ ዘይኮነ ብስጋና ቀጽዕና ንነፍስና ንኽብረሉ ግዜ ማለት እዩ ስለዝኾነ ከምዚ ሰሙነ ሕማማት 40 መዓልቲ ተዝኸውን ዝብል ብነፍሰይ ማለት እዩ ስለምንታይ ትብሉ ነርኩም ሰብ ካብ ክፉእ ምዝራብ ካብ ጸያፍ ነገር ወዘተረፈ ምተቆጠበ ነይሩ ማለት እዩ ኣብ ዓድና እኳ ጸይቅ ጽረፈሉ ይሓቅን ወላ ተጋጊ ብፍላይ ኣብ ከባቢ ንሕና ንነብረሉ ኣነ ዝተወለድኩሉ ዝፈልጦ ከባቢ ሕማማት ተኮይኑ ደቂ ኣንስትዮ ኣጸያፈ ቃል ጻረፋ ደቂ ኣንስትዮ ጥራይ ማለት እዩ ደቂ ተባዕትዮ ኸ ርእሶም ኣድኒኖም ይኸዱ ወዘተረፈ ማለት እዩ ኣብ ሰሙነ ሕማማት ምናልባት ምሳና ኣብ ቴሌግራም ዘለኹም እኮ ዕድመን ጥዕናን ይሃብኩም 900 ሰብ ጾምኩም ስግዳንኩም ሙሉእ መዓልቲ 13 ሰዓት 14 ሰዓት እንዲያውም ኣብ ቤተ ክርስቲያን እኳ ቀልጢፍ ይውዳእ ተኾነ ኣብዚ ግን ኩሉ እንት መጽሓፍቲ ብምንባብ ተሰቡን ክፈልጦ ስለዝግባእ ትግቡእ ስግዳን ብሰዓቱ እንዳብጽሕና ኣብ ስለዝቐነና ልዕሊ ዝኾነ ነገር እቶም ኣቦታትና ዕድመን ጥዕናን ይሃብኩም እቶም ዲያቆናት ከምኡ ድማ ነቲ ማሕበር ተገልግሉ ሽማግለ ማሕበር እውን ብምሉኹም እግዚአብሔር አምላክ ዕድመን ጥዕናን ይሃብኩም ነቲ ኣብ ቤተ ክርስቲያን ዘየለ ሰብ እንዳተባራረኹም እሞ ቤተ ክርስቲያን ገሊኹም ሓንቲ መዓልቲ ናብኡ ሓንቲ መዓልቲ ናብዚ እንዳገበርኩም ዘገልገልኩሞ እግዚአብሔር አምላክ ዓስብኹም ይኽፈለልኩም ማለት ካባና ምስጋና ይትድለዩ ማለት እዩ እግዚአብሔር አምላክ ግን ዓስብኹም ይሃብኩም ዝብል ካብ ኣቦታት ጀሚርኩም ስጋብቶም ዲያቆናትን ቶም መጽሓፍቲ ብምንባብ ዝሓገዝኩምናን ማለት እዩ ካልኦት ድማ እቲ ህዝቢ ድማ 900 ዝኣክል ሰብ ካብ ቤተ ክርስቲያን ርሒቑ ዝነብር ቤተ ክርስቲያን ዘሎ ቤተ ክርስቲያን ቆኒ ኣብዚ ቴሌግራም ኮይኑ ኸይበላ ገዙ ኮፍ ኢሉ መጽሓፉ እንዳንበበ እቲ ናይ ሰዓት ስግዳን ድማ እንዳሰገደ
نعم تسجلنا بزجبر عبيد كريستيان زجبر عبزي بزح نمنتاي زيادة إحنا نبيت كريستيان سلزي كرنا خمو قصر لنا بزبل مالتي زيابير مسكن كا بسلام بفقرها ودينا يا مالتي سلزي بسعودية زلهم بحاجوسهم وديكم مبكال كالون مالتي سلزي زيابير عامل خسلو كل نجار كبرن مسجانان يخنا جسنا بريو بركة بزيحو نبرهانة تنسايد مرنا مالتي بحافشة صوم مالت كم زي بك زيابير مسجن نعم ما بزم حبر كلتا صوم كوينكم خبيركم خوني دني مالتي أبزل لكم ونسخم يخم أبزل لكم ونسخم يخم بزيادة جن تيليجرام فريحهم على فيسبوك تراح زكاتاتلو مزاحات كاناتن دياقوناتن منوكوساتون على مالتي منوكوسات عندنا تعادل له إعراب له أبتت صرحه يسمعهم خالو كل سلة نجرنا زيابير عملاق نعومون زيابير من زناية تنساء مستوم أبتنساء حبيرهم نخرستوس زوسرو بسبكة هاري عدما سأقامن فسق قدس تعدل مسوم يدمر لنا زيابير سلازي بزي لو ما عنتي قدام سعر تباهيلي زفلت مالتي بيت كريستيانا قدام سعر كبهال كله قبو كيرانا ما بصح ما بوتاتنا لملامي سعري ويدما كتايما نبلو أبعدنا ويدما بيجف سعري مالتي بيدوس ولا سعري زربربلي مالتي زي مثال زغبرون تاي مالتي ماي اهي عالم مستفات ننه زمصات لربي اولي عقان تكونه ግን ንዑ ምሳሌ ብምግባር ዝግበር ነገሪ ማለት እንታይ ማለት ትጭንቅን መከራን ሓሊፊሞ ካብ ጅኔው ልምላሜ በረኸት ረድየት ንሪኤሉ እዩ ንምባሊ ማለት ስለዝኾነ ንቤተ ክርስቲያንና ቀዳም ስዑር ተባሂላ ትፍለጥ ቀዳም ስዑር ክበሃል ከሎ ስዕረት ንኢሉ ንግሆ ዝበላ ኣይሰኣኒ መቼም ከብዲ ዘመዱ ኩሉ ግዜ اسم بس قاعد حضر نفسي ندحري له انتي زو جمير مالي بلع جمير له مالي انتي ويني استفسه لب انتي له انتي له مالي مستجمير له مالي سلازي وين اللب يفسه قبل كلكو متانا حاغوسكا نمغلاس اب حاغوسكا وين دالو اب حاغوسكا وين غيركا وقع كعبل نمبالين بل وين غيركا ساتيها عبلا يبونن እንደገና ድማ زيت دما قص يبر تجمير قبا يجمر مالتي بلك قبا منفس قدس زدل سب اندحر كوين مچم እግዚአብሔር አምላክ መስገን እዚ ማህበር ክምካሕ እንድሕር ኮይኑ ተዋህዶ ማለት ጽሩይ ተዋህዶ ናይ ካለ አነ ኸዋዳድር ኢለይኩም ከምዚ ማህበር ግን አይራኹን ማለት ወላ ተፈጢርና ኢና ወላ ጽሑፉን ብዙሕና ንበቢና ኣብ ዘመን ሐዋርያት ዝነበሩ ከማን ጫጫቃታት ነይሮም ይዝባል ለምን ማርያም መግደላዊትን ንቅዱስ እስጢፋኖስን نهارات مسجروا من سخاتكم نزيهم إلي نحنا قل نتزعبي عيونا هنكيد مبال زخوري أبقى لبيت الكريستيان بوزح متشغجع مباس متحمي ما يلا أبز ما حبركم يلا نيامكم زقبر سلطوين بيها هنا نسخة عقم هابتي قبر نحنا قل تصبو غيرنا بفقرنا هنكت سألينا تباهيرو أبزين سلست نربعة عامت زاكل تعرفي وردت نقول لا تقبلوا تمنفساون الزعبي حواتنا عزيزت نقوم مالتي ክርስትና ድማ ሆሚ ብልክዕ ማለት ስለስማይ ኣብ ኩሉ ጾላዓት ክትኮን ይኹም ዝብሊ ስለዝኾነ ንቀዳም ሰዕር ኩሉ ግዜ ኢና ንሓልፎ ማለት ናይ ዓርብ ስቕለት ጸርፊ ኩሉ ግዜ ኢና ንቕበሎ እግዚአብሔር ይመስገን ንሱ ደመወዝና ኢና ዓና ኣብ ሰማያት ድማ ክብሪ ዘውህበና ክሳብ ዝኾነ ጸርፊ ጎይታናን መድሓኒና ኢየሱስ ክርስቶስ ናይ ዕለተ ዓርቢ ዝጋብ ዕለተ ቀዳም ዓርቢ ተንኪፍና ናይ ቀዳም ጥራይ ክንምሃር ስለዝኾና ብዝያዳ ናይ ዝሓለፈ ሕማማት ነፍሲ ወከፍ ካብ ሶኒ ጀሚርና ስጋብ قدام شعور تماهير لينا تسمعوا حدا رابلكم مالتي بوستون قبرلكم نيري لو ما عندنا قدام شعور دحرا عرب زلو ጭንቀት دحرا عرب زلو بخيات دحرا عرب زلو بسرات زبل تمرتي غيرنا كنمهار زغدلنا مالتي ስለዚህ ኣብ ዕለት ዓርብ ክዝክር ከለኻ ኦምርኻ ስትንክፈካ ኣካልካ ኩል ግዜ ዘሳቀይ ካንታ እዩ ኢልኩም ነው ተሓቲ ለኹም ሰለስተ ነገር ዝገርመን ነገር አለ ማለት هذا نقولتنا الملحنا نيس كريستوس بزي مردهم تزقبروا زنبروا مشفشاف تزقبروا زنبروا وردت زمر مراقم طف مبال من ما يكون نعم قرمكم مراق طفيل لك حانسيس كاتا عليه تخليها قولتنا الملحنا نيس كريستوس كبر المسجانان يخونه نمراقم أي صحافون كم قرفات يلو أي قوت أرون مالتي صرفهم كأمانتي صرفنا يدك سبات
ጥፍጣፍ ምራቃ ይሁድ መሪቀ ምራቃ ይሁድ ዝበሃል ብፍጹም ኣይተጸየፉ ማለት ንዑ ተጸይፉ ክፉ ነገር ኣይተዛረበን ሃይመመውን ክልምነሎም ከለ ኢና ንሪ ማለት ስለዚህ ንዕለተ ዓርብ ዘይፈልጥ ኣገልጋላይ እንድሕር ኮይኑ ኩሉ ግዜ ጸሪፎምኒ ኢሎምኒ ልኽዕዮም ይኽእል ይኸውን ዳም እግዚአብሔር አምላክ ክብርን ምስጋናን ይኹን ናቱ መንፈስ ተሕዲርልካ ንዕለተ ዓርብ ኩሉ ግዜ ድሉ ኮይንካ ምዃን ሓደ ካብቲ ጸጋ መንፈስ ቅዱስ ዝበሃል ማለት እዩ ስለዝኾነ ኣብ ዕለተ ዓርቢ ኣዝዩ ዝገርመን ነገር እንድሕር ሃልዩ ሓደ ትዕግስትና እግዚአብሔር በጣም ዝገርመን ማለት እዩ ካብቲ ቦታ ክትከይድ ከለኻ ናብቲ ተሰቕለሉና ቀራንዮ ቦታ ክትከይድ ከለኻ 14 ምዕራፋት ኣለዎ ማለት እዩ ኣብዚ ምዕራፋት እዚ መጀመርያ ካብ ፍርዶማት ሒዙ ናብ ጲላጦስ ናብቲን ከንጋላትዕዎ ከለዉ ኣብቲ ወንጌል ዝተዘርበን ድሕሪ ወንጌል ዝዝረብ ቃልና ኣሎ ማለት እዩ ብፍላይ ኣብ ዕለተ ዓርቢ ካብቶም ኣሕሊፎም ዝሃብዎ ንላዕሊ ካብቶም ሰቐልዎ ንላዕሊ እቲ ሕሊፉ ዝሃቦ ይኸፍእ ይብል ማለት እዩ ዝገርም ነገር እዩ ኣይሁዳውያን ሓደ በሉ ይሁዳ ክልተ በሉ እዞም ሰባት እዚኦም ኣብ ዝገበን እዚ ክሳተፉ ከለዉ ካብቶም ፈረድቲ ንላዕሊ ካብቲ ፈራዲ መቸም ጲላጦስ ፈራዲ ክፈርድ ከሎ ምንም ጌጋ ይረኸበሉን ይብል ማለት ንጎይታናን መድሓኒትናን ኢየሱስ ክርስቶስ ምንም ኣይረኸበሉን ኣይሁዳውያን ተዛረቦ ቃል እንተሃልዩ ግን ነዚ ሰብ እዚ ምንም ዝረኸብ ኩሉ ነገር የለን ስለዚ ንዕኡ ዶ ክፈትሐልኩም ክፈትሐ ደኽብል ከሎ ንስኻ ተፈቲሕካ ዓርቂ ቄሳር ኣይኮንካን እንደገና ድማ ገበን ተዘይህልዎ ናባኻይ መቕረብናየን ዝብል መቸም ሓደ ገበን ሃልዩ ወይልካ ብሓሶት ፍርዲ እንታይ ዝበሃል ብሓሶት ምስክርነት ተቕርቦ ሰብ ኣሎ ፈራዲ ግን እንድሕር ፈሪዱ ከሎ ኣብዚ ዝገርም ነገር እንታይ ማለት እዩ ታራብዒት ተገርም ናይ ጲላጦስ እንደ እንተን ሰለስተ ዝብለን ዘለኹ ግን ነዚአኒ መጀመርያ ኣይሁዳውያን ሓሶቶም ሓቢሮም ምዝራቦም ንህዝቢ ምንዓዓቦም ልክዕ ፈሪሳዊ ባህር ዘለዎ ብሳዕ እዚውና ይሰኣኒ ስለዚ ንምእመናን ንድሕነት ከይመፁ ንበረኸት ከይመፁ ዝዛረብ ሰብ ከሎ ከምዚ ገበሮ ዝብል እቲ ህዝብናትና ድማ ርእዩ ዝተውዒሉ ክመዝን ዘይክእል ምዃኑ ልክዕ ከምቲ ናይ ኣይሁዳውያን ዘመን ኣብ ዘለና እዩ ዳም ጎይታን መድሓኒትናን ኢየሱስ ክርስቶስ ሽዑ ምስ ቃሉ ኸማን ዕድለኛ እዩ ሽዑ 6666 ኩርማጅ ተገሪፉ ሕጂ ግን 6,666,000 ወዘተረፈ ምገረፍናዮ ይመስለን በትናተይ ሕልና ክንሪኦ ከለና በዚ ሕጂ ዘለና ሰባት ክፍኣትና ምቀኝነትና እንዲያው ክርስትና ጸጋ ተወሲኹና ንኽፍኣት ከዓ ዲያብሎስ ተወሲኹና ዝገረድና ሰባት ኢና ንኸው ስጋብ ሕጂ ንጎይታ ዝገርፈውን ኮ ይሰኣን እዮም ነገልገልቲ ምግራፍ ማለት ኮ ንጎይታ እዩ ንጳውሎስ እንታይ ኢልዎ ማለት ሳኦል ሕጂ ኸናበይ ክትሰድደኒ ደሊኻ ዝበሎ እኮ ኣይሁዳዊ ስለ ዝነበረ እዩ ስለዚ ሕጂ እውን እኮ መንፈሳዊ መሲሉ ኣይሁዳዊ ውሽጢ ቤተ ክርስቲያን ኣሎ ስለዚ እንታይ ኣብለኩም ደልየ ካብ ፍርዲ ምእምናን ካብ ፍርዲ ኣገልገልቲ ካብቶም ለይትን ቀትርን ዝፅዕሩ ኢልኩም ክትበልዕሉ ጽቡቕ እዩ ማለት እዩ ስለዚ ንጎይታናን መድሓኒትናን ኢየሱስ ክርስቶስ ከምኡ ክብልዎ ከለዉ ብሙሎም ቶም ህዝቢ ድማ ልቦም ተደፊኖም ነይሮም ማለት እዩ ሓደ እዚ ልክፍቲ ዝበሃል መንፈስ ነዚ ልክፍቲ ዝበሃል መንፈስ ገበና ይረኸብኩልን ክብል ከሎ ክትሰዶ ይግባእ ካህናት ከምኡ ኢልኩም ክትፈርዱ ይግባእኩምን ክብሉ ይግብና ነይሩ ኣብ ዕለት ዓርብ ዝነበረ ጭንቀት ማለት እዩ ግን እቶም ካህናት ስኻትኩም ኣይሁዳውያን እንዲኹም ጀጋኑ እንዲኹም ደቂ ብርሃም እንዲኹም ደቂ ይስሐቅ እንዲኹም ክብሎም ከሎ ልቦም ዲያብሎስ ነፍሖ ይብል ማለት እዩ ስለዚ ትማል ሕብስቲ በሊዖም ዝገርም ነገር ኮይ ኣብኡ ዝነበሩ ስቆሎ ክብሉ ከለዉ ማለት እዩ እንዲያውም ከምዚ ኢሉ ክዛረብ ከሎ ሊቃውንቲ ቤተ ክርስቲያንና ክትርጉምዎ ከለዉ ስቆሎ ክብል ከሎ ኣዳም ድማ ተሰቐል ይብል ነይሩ እዩ ኣዳም ከምኡ ምባሉ ሰዓት ይቆፅር ነይሩ 5,500 ዓመት እንሆ ብኣጋንንቲ ስቅያት ብናይ ሲኦል ወለፈንታ ወይ ድማ እሳት ተቃፂሉ ክነብር ከሎ ጎይታ ተወለድ ይብል ነይሩ ምስ ተወልደ ድማ ዕበይ ስለምንታይ ንሱ ተሰቂሉ ከድሕነ ምዃኑ ዝፈልጥ እዩ ስለዚ ኣብ ሰማይ እውን ጭንቀት እዩ ነይሩ ኣብ ምድሪ እውን ጭንቀት እዩ ነይሩ ናይ ሰማይ ጭንቀት ፈንዲቱ ንምድሪ ዝወረደሉ ኣሎ ማለት እዩ ስለዚ ሓደ ቡምባ ኣብዚ እንድሕር ተፈንጂሩ እቲ ስኩጆ ኣብቲ ከባቢ ዘሎ ጠረፍታ ክሃርም ይኽእል እዩ ናይ ሲኦል ብኽያት ናይ ኣይሁድ ጫውጫውታን ብሓንሳእ ንሰማይን ንምድርን ዘጨነቐሉ ግዜ እንዲያም ከምዚ ከይኮነ ይተርፍን እዩ ፀሓይ እንታይ ገበረት ኢሉ ማለት እዩ ጋረደት እዩ እሳታ እንታይ ዝበሃል ብርሃና ከዋኽብቲ ደም መሰል ይብል ረገፍ ይብል ወርሒ ደም መሰለት ይብል ተመልከቱ ማለት እዩ ኣብ ሰማያት ዘለዉ ምድሪ ንባዕላ ተሰንጠቐት ይብል ምድሪ ተሰንጠቐት
እንደገና ድማ ቤት መጋረጃ ድማ ተቀደይ መላእክት ድማ ተጨነቁ እዝና ዓለተ ዓርብ ክንሪኦ ከለና እዚ ጭንቀት እዚ ንዓና ንደቂ ሰባት ተዋሃበና ክብሪ ማለት እግዚአብሔር አምላክ ንዓና ክብሪ መታን ከልብሰና ንዑ ዕርቃኑ ተሰቅለ ዝብል ነበር ተመልከቱ ነዚ ውዕለት እዚ ሰጊሮ ኸይድ ዝኽእል ሰባ የለን ናብ ሓደ ግዜ ዝገርመን ነገር እንተሃልዩ ክርስትና ማዕረኽ እንደዚ በረኸትን ረድኤትን ንክርስትና ክንዚ ኢልካ ምንባር እንዳሃለው ከሎ ነንባዕልና ንዋናጀል ምዃና እዩ ዝገርመኒ ኣነ እግዚአብሔር አምላክ ነዚ ጾምና ዝጋብ 4 ሰዓት 5 ሰዓት ብሰላም የጽንሐና ከምዚ ጾም እዚ ዝነበረ ፈተና የለን ማለት አገልጋሊ ዝብል ጾም እንታይ ምዃኑ ይርዶ ኩሉ ማለት ንወንጀል ንኽፍኣት ንምቀኝነት ዝተሳአሎ እንዲያም عقب كويس أم كوي مسأمنا زين رخبت الكون بقى انتي زبال زقدر له لك فريساويان نقويتانا مدحنا نيس كريستوس انتي زبال ندم ننجوا صار متى ندم مصاوت تايبال تملكت زي مالك تزغر من زنبرنا عربي بخياتي مالك ابسيل زلا ادم بچنقت ጌታ ሆይ ተሰቀል ክብል ከሎ እንዲያም ከም ዝገርመኩም ሊቃውንት ተخزارب ከለውኮ ኖ ህዝብ ካብዝና ዓብ ሓደ ሰብ ክቅተል ወይ ድማ ሓደ ሰብ ክስቀል ይግባእ ኢሉ ክፈረድ ከሎ ካህን حق ፈረድካ አዳም ነዚ ዝደል ዝነበረ ጭንቀት አለው አዳም ካብ ሲኦል እሳት ካብ ዘሎ ስቃይ ክወፅእ ስለ ዘሎ ኖ በጃኻ ዛፈርድ እዚኣ ሓቂ አይደል ብደቂ ሰባት ክፍረድ ከሎ ግን ቁና አይኮነን ማለት ገበናያ ትረኽበን ካላይ ድማ ናይ ሂዳውያን ጽጋብ ማለት حمم كند زفوسلهم حبست كند زبركتلهم عور كند زبرهلهم حنكاس كند زرتعلهم غباط كند زقنعلهم زغرم ነገር ኮይ ደውዬ 38 ዓመት እሱር ዝነበረ كند ዝፈትሐለ እዚ ብፍጹም ሰዓር ሰንበት ምባለም እመንስ ጥራሕ ኮይኮነን ካብ ዓደልና ወጸልና ተዝብሉ ነይሮም ኮ ጸገም ይብሉን ኖ ክስቀላለው ክመውታለው እንዲያም ወንጌል ልቋስ ክዛረብ ከሎ ክንደይ ግዜ በخፉ አቃታተላ ቀትሎهم ዘሎም ንህዝብ ደአፈሪሖም በርዝብል እቶም ህዝብን ሰብ እትዝግበር ዝነበረ ሸዒር ዶም ነይሩ ዳሃር ግን ብሕቡ ሓዝወይ ንገርመኩም ኮ ሓደ መጀመርያ በዓለ ቅጫ ፋሲካና ይሁዲ ብሰዓዚ ጽባሒ በዓለም ዝኽበር ማለት ዝገርመን ነገር ታሃሊ ሻባት ከርክቦም መታን ወይ ድማ ተኻግ ዝበሃል ናቶም خاق مالت عبي بعال مالك انت بعال متان كيركبو يقالا دم نيروم يزبل تسعات كي تاخلو نخسقلو نمنتاي ساعتنا تاخللنا شابات كاخلنا وزه ترف زبل قالات اطريفم واكبال توسو انتاي زبال مدفع توسو سقلاتي نيرمل نزا ساعات جا كل غزي خاصبه كلكم بتاعم يزغرمن مالك كفاءتهم مالك كفاءتنا يدق سبات ناي እግዚአብሔር ተኻለይቲ ግን ናይ ቸርነት ናይ እግዚአብሔር ካብዝ ገርመኩም ቅዱሳን መላእክቲ ቹሩቢኤል ዝባሃለው ስራፊኤል ዝባሃል ካለው ቹሩቢኤል ዝባሃሉ ሽድሽተ ክናፍ ዘለዎም ኮይኖም ወንበር ናይ እግዚአብሔር ክስከሙ እሳት ናይ እግዚአብሔር አምላኽ ኖ ምጽዋር መታን ክቆሉ አኽናፍ ተዋሃቦም እዮም በክልያ አኽናፎም ይጎልበቡ ገጾም ይጎልበቡ ምክንያቱ እሳቱ ከቢድ ስለ ዝኾነ ማለት አጋርም ኢዶም ድማ በትኽልተ ይብል ማለት ትኽልተ ግን ዝበርሉ አትራንስ ኮሙኒ ከምዚ ከገብሩ ከለው ተመልከቱ ማለት ንጎይታናን መድሓና ኢየሱስ ክርስቶስ ባድ በፍራስ እንዳረገጹ በእግሮም እንዳጨፍለቁ ተመልከቱ በእምን እንዳደግደጉ በጥብለለተ ኢድ እምን ከምዚ ገይሮም ሒሶም ገጽ ክጽፍዑ ከለው ዝገርም ነገር ማለት ካብዞም ኩሎም ግን ሓደ ለባም ዘይምህላዊ ግደፎ ዝብል ጲላጦስ ውን ኮን ባዕሉ ገሪፉ ስለደወ ኢሉ ሰደዶም ይብል ገሪፉ ክንሱ ድማ እንክስቀልዎ ከም ሕግኹም ክብል ከለይ ፈራዳይ ፈሪዱ እንደሎም ቢግባይ ዝሕተት ተዝኸውንስ ዝጸሊኩም ፈሪድዎ ክንሱ ክድ ኢልዎ ከለስ እንደገና ድማ ኣሕሊፍ ይዎ ማለት ኢዱን ጽየ ኢሉ ተሓጺቡ ከሎ እንደገና ንጎይታናን መድሓና ኢየሱስ ክርስቶስ ድማ ኣሕሊፍ ከበሎ ድርግ ማለት ስለዚህ አማናው ንጉስ ነው ኸርእ ዘይካለኮ አማናው ንጉስ ጎይታ ስለ ዝኾነኮ አይገርመኩም ካሓቶ ከለው አቡ ኸፍ ከብል ከለ ድማ ምንም አይመለሰን ገረሞም ይል ማለት
نعايك تملس اللي يتخليها فتحك أسرك قليل كاب سماي تزيت وهاي بكامن تملكته سلازي نزي زجرم نجري اتخال أي مالي اتخال أي كابليت يسطرع وصيل كام مسكرك قدامي كلاي سالساي رابعي معرف له أبت رابعي معرف مسبس عقل أزي كبير زجات أما نجر نحرالي ما بيتاجن كدسترنجل ماريام نودا مسكال تسكيمو ግርፋት አጲላጦስ ተገሪፉ አቦ ኸጻና ከለይ ናይ መቤታችን ቅድስት ድንግል ማርያም ሐዘና ተመልከቱ ማለት ለሃ ማርያም ዝባሃላሉ ማለት እስኪ ተመልከቱ ሓንቲ ወላዲት ማለት እንኳን እንደ ወላዲት ሲ ከም ደቅ ሰባት ርህራይ ደቅ ሰባት አለና ማለት እንዳገረፉዎ እንዳጨፍጨፉዎ መስቀል ተሰኪሙ وشو خابرو ستو شو كو خمزي قليل ነገር መስልክ ማለት እዚ ስእሊ ኮነ ደቅ ሰባት ንምርዳእ ተባሂሉ እምበር ናይ ጎይታናን መድሓኒትና ኢየሱስ ክርስቶስ ዘዲ ትልቋሳ አለ ክንሪዮ የግሬታ ዮሐንስ አለ ክንሪዮ خለና 30 ሰንቲሜትር ነው ሓት ነይሮ ይዝብለ ርሱ ክጸቅጥዎ ከለው ድማ ልቦ ወግይዎ ይወፀ ነይሩ ይብል ዘገርም ነገር እዩ ርሱ ጸቅይተሞ ልቦ ወግይዎ ይወፀ ነበር ይብል ከምዚ ለኸለ አዲይ መጽያኽ ተሓቅፎ كتراخبو خلا ودي كتب لك لا اسك تملكتنا يا حنت ولادي تارسي اسك ابرسكم غبرتهم ولد مالك ودهم كمزي غيرو تغريف زبانو تغفيف كمزي غيرو اندا تጨፍጨፋ خمس كሆነ ታይም ተሰማعኩ እንኳን እንደነዝ ወለደስ ንዝሪ እኮ ህፃናት ሓደ ግዜ ግርፋት ናይ ጎይታ ሪኦም ክበኺ ይخلቅሱ ክትሪኦም ከለኻ እዚኦም ምርጻት ቅዱሳን ተመልከቱ ስለዚህ ነዚህ ዝመስሉ ዕለት እመቤታችን ቅድስት ድንግል ማርያም ገለገለ ሰባት ከምዙ ኢሎም ካሓቱ 64 ዕድሜ አሲ ስለምንታይ ጓል 64 መይታ ይሁን እንደውም ሓደ ሊቅ ዝበሎ አንተ ክንደይ ትደፍር ኢኻ 64 ዓመት ንትስቃይ ከመይ ጌራ ናይ ወዳ ስቃይ ቡ ሓሊፉ ሞይቱ خلص ከመይ ጌራ ሓሊፋት ተልካስ 15 ዓመት ብድሕሪ ምጽናሕ ሳይገርመካ እንደዝበሉ ሊቅ ነይሮ ማለት ናይ ባሐቆም እመቤታችን ቅድስት ድንግል ማርያም ጓል 64 ዓመት ሞይታ ስለምንታይ ሞይታ ኦኬ እግዚአብሔር አብ ፈቀደላ 64 ዕድሜያ ሞይታላ ቆይና ዝደል ወድ ሰባሎ ማለት እቶም ሊቅ ግን እንታይ ኢሉ ስለምንታይ ማለት ስጋብ 64 ዓመት 89 ሰዓት ዘይገበሩ እግዚአብሔር ስለምንታይ ዝብል ሰባሎ ማለት መቼም እግዚአብሔር አምላኽ አቲና ስሩዕ ግን ዋጣጥ እንደል ሰባት አይሳአን ነው እቶም ሊቅ ዝመለሰው ግን ዝገርመን ነገር ማለት ክንደይ ተጨክኖ ወደ ንስሓት ካብቶም ዝገረፎን ካብ ዝነበረ ስቃይ ንስኻ خفيك ያይሉም ስለምንታይ ከመይ ጌራ 15 ዓመት ሲ ብድሕሪ ነይራ እንኳን ንስ ዮሐንስ ክንድዛ አክል ወደ 70 ዓመት ነይሩ ዝብሎ ማለት ቁጽረ ገጽ ዮሐንስ ማለት ንጎይታ ዝመስል ዝነበረ መልክዑ ብሰንክት ዝረኸበ ስቃይ ገጹ ተጫማዲዱ ተቋጻጺሩ ቁጽረ ገጽ ይዝባል ዮሐንስ ከም ዝመሰለ ማዕጢጡ ገጹ ማለት ببغات بسكيات نفسه كيف كدك اسكولو مچم سب بصغا كنبلينا ملك عسقا يخذكر كله ببخيات تزنبر اب عمره مالتي اب عمره تسكمو بخياتن سقيان ناي غويتانان مدحنا نيس كريستوس تملكتو ود 7 عامت كوين وي دما بدحري غويتانان مدحنا نيس كريستوس ندوح زمن كنبر كله نفسه كف مشت يبكن يلقس النبري ስለዚህ ድርሳነ ማህያው ዝባሃል አይ መጽሐፍ ናይ ቤተ ክርስቲያንና ክዛረብ ከሎ ድርሳነ ማህያው ዘንብብ ሰብ ሰለስተ ቃል ኪዳን ሎ ማለት መድኃኔ ዓለም ዘንብብ እንደሕርሰብ ኮይኑ ከምቲ ፍያታው ዘየማን ኣብ የማኑ ተሰቂሉ ዝነበረ ጎይታናን መድኃኒና ኢየሱስ ክርስቶስ ከምኡ ቃል ኪዳን ይሕሰብ ነዚ ምን ይበካ እንዳም ካብ ዝገርመኩም ከም ፍያታው ዘየማን ቃል ኪዳን ዝተዋሃቦ ነገር የለን እንደገና ድማ መጽሐፍ ኮም ዝብል አመንዝራን ግብርተ ዓመጻ ነው ቀዲሞም መንግስተ ሰማያት ካአቱ እዮም ክብል ከሎ ንዕለት ቀዳም ክልቴን ዘዘኻኽረናይ በዕለት ዓርቢ ኣብ የማን ኮይኑ ዘልቅስ ዝነበረ ነው ኣብ ገነት ለምሳ ያለኻ ኢሉ ኪዳን ክበኸሎ ካብዞም ኩሎም ሸፋቱ ካብዞም ኩሎም ፈላጣቲና ዝብሉ ዝነበሩ አይሁድ እንደም ንሱ ጥራሕ አይኮነን ካብቲ 5500 ብበኻያን ብሰቆቃን ዝነበረ አዳም ቀዲሞ መንግስተ ሰማያት ዘኣተወንሲ ታስተዛረባ ቃልያ ኣብ 3 ሰዓት ዝተማሃራ ትምህርትያ ካብ ፋዱስ ስጋብ ሰዓት 3 ዝነበረት ማለት በተጸጋሙ ዝነበረ ዝላገጽ ዝነበረ ድማ ደቃ ከማ ይሁዳዊ ዳም ካብ ዝገርመኩም ሓደ ግዜ እኮ ኣብ ስቃይ ኮይኑ ዝላገጽ ሰብ አይሳእኒ
ኣብ ስቃይ ኣብ ብኽያት ኮይኑ ዝላገጽ ሰብ ኣይሰኣልኒ ንሞቱ ሞት ይውስኸሉሎ ማለት እዩ እንታይ ኣሎ ጎይታይ ንሕና ተሰቒልና እንዲና በጃኻ ይቕረበለልና ኣብታ ትመጽእ መንግስትኻ ዘክረና ክብል ከሎ እቲ ድማ ወደ ኣምላኽ ትኾንካ ነብስና እንዳ ዘይተድሕኒ ኢሉ ማለት እዩ ተመልከቱ ማለት እዩ ማርያም መግደላዊትስ ንባዕላ ንሃዋርያት ቀዲማቶም ንጎይታ ምሰላ ዘገርም ነገር እዩ ስለዝኾነ እቲ ሊቅ ክሓቶ ከሎ እቲ ሊቅ ዝመለሶን ኣዝዩ ዝገርመን ነገር ስለዚ ናይ እመቤታችን ናይ ሓዛና ምፅንናዕ ዘገርም ነገር እዩ ወድኻ ኣይኮነን ከምዚ ኢሎምኻ ኣብኡ ምርኣ ናይ ቀደም ብራና ይትረኽቦን እምበር እዞም እንግሊዛውያን ዝሰርቆ ገለመለሎ ወይ ድማ ናብዚ ኢየሩሳሌም ትነብሩ ሰባት እንድሕር ሃሊኹም ኣቲኹም ናይ በዓል ኣርማንያ ቤተክርስትያን ኣሎ እቲ ብራና ክትረኽቦ ከለኹም እቲ ብራና ብዓድና ዘሎ ይፈላለዩ ሓደ ግዜ እውን ብራናታት ኣብ ኣማዞን ዝርከብ ብራናታት ኣሎ ማለት እዩ ኣብ ኣማዞን ዋጋ ክብረኩም ክእል ይኸውን ካብኡ ውፅኢኹም ክትረኽብዎ ከለኹም ድርሳነ ማህያውን እዚ ዝብል ማለት እዩ እኖ 40 ድርሳነ ማህያው ዘንብብ ድማ ምስ ኒቆዲሞስን ምስ ዮሴፍን ዝቁፀር እዩ ምክንያቱ ስቅያቱ ተረዲእዎ 40 ብምድጋሙ ምስ ኒቆዲሞስን ምስ ዮሴፍን ዝቁፀር እዩ ካብቶም ኣብ ዕለተ ዓርቢ ዝነበሩ ኒቆዲሞስን ዮሴፍ ኣርማትያስ ንብሎ ንጎይታናን መድሓኒናን ኢየሱስ ክርስቶስ ለይቲ ዝመሃር ዝነበረ ይብሎ ንሱ ኣብ መጽሓፈ ሕማማት ይኸውን ዝብሎ ታሪክናቱ ንረኽቦ ማለት እዩ ንሶም ድማ ተመልከቱ ማለት እዩ ካብኡ ዝነበረ ክምሽትዎ ከለዉ እንኳን መይቱ ኢሎም ክምሽትዎ ከለዉ ከምዚ ክገብርዎ ከለዉ ዘገርም ነገር እዩ ማለት እዩ ሓደ ግዜ እኮ ኣእምሮና ስለነጥፍ ኢና እምበር ንወዲ ሰብ ምሳኻ ተሃሪሙ ከሎ ፀፊዕካዮ እንድሕር ስምብራት ኣውፅኡ ካልኣይ ክደጉመኮ ብጣዕሚ ከቢድ ኮይ ሕልናና ስለ ዝዓረበና እዩ እንዲያውም ሓደ ግዜ ዝገርመኩም ንኣይሁዳውያን ክነላግፅ እምበር ኤርትራዊ ዝኸፍአ ባህር ዘሎ ብዚ ኤርትራዊ ዝኸፍአ ኣሎ ኣብዚ ተልኣቢብ እንዳበላጋን ዝበሃል ኣሎ እንዳበላጋን እንዳባእሲ ማለት እዩ ሓደ ወዲቑ ከሎሲ ክንድገለ እምኒ ገይሩ ጨፋቅ ብሎ ርእሱ ተሓደ ይዘብጦ እሞ ግርም ይብለኒ ናይ መጀመርያ ኣብ ቤተ ክርስቲያን ከምኡ ክገብሩ ምስ ረኣኹ ድማ እኳ እንታይ ዳ ገይሮም ዳ ኣይሁዳውያን ዝፀርፎም ናይ መጨረሻ ዝገርመኒ ቤተ ክርስቲያን ክበኣሱ ከለዉ ንመጀመርያ ግዜ መቸም ሓደ ክልተ ክበኣሱ ትርኢኻ ኩሉ ግዜ ኣለና ቤተ ክርስቲያን ኣብቲ መጀመርያ ክበኣሱ ከለዉ ዝረኣኽሉ ሰዓት ግን ሓደ ከምዚኣ ገይሩ ናይ እመቤታችን ናይ ቅድስቲ ኪዳነ ምሕረት ስለ ወላዲት ኣምላኽ ገደፉኒ ይብሎም ማለት ዲያቆን ይትወዲ እንታይ ደስ ርእሱ ከይተሃርሞ እመቤታችን ስለ ዘላስ እግሩ በለሉ ሲም ተዓፂን ገይሩ እግሩ ያርመለስ ሽዑ ድንዝዝ ኢሉ ማለት ዋ ዝሰብዳ ዋላ ዓቢድ ይኹሉ ማለት ሃሪሞሞ እዮም ኩሉ ነፍሱ ደሚ እዚ ቤተ ክርስቲያን በሙሉ ጨቀይ በሙሉ ተጎቲቶም ይሞጽኦም ማለት ወይ አምላኬ ስለዚህ ካብኦም ዝፈለየና ባህርስ እንታይ ያለና ማለት ካብኡ ዝፈለየና ባህር የለን ስለዚህ ኣብ ዕለተ ዓርቢ ተንኪፍና ናብ ዕለተ ቀዳም ክንኣት ስለ ዝደለና ጭካኔና ማዕርኽ እንደይ ዝወፀይ ማለት ኣይሁዳውያን ክንብል ከለና ደማ ኣይሁዳውያን ንጎይታ ሰቂሎም ንሃዋርያት እውን ኣሳይዶም ስጋ ብጅንኮ ፈሪሳዊ ባህር ዘለዎ ወዲ ሰብ ኩሉ ባና ከም ዝገብርኮ ኣይሳን ደም እግዚአብሔር አምላኽ ከልክል ኢልዎ እቲ ዓዲ ዘለናዮ ዓዲ ዲሞክራሲ ድላይ ካብ ሕጊ ስለ ተኸደሉ እምበር ኣምፃ ቢሎም ከምኡ ገይሮም ክጭፍጭፋ ዝደልዩ ሰባት እንኮ ይሳኒ እንተገበርዎ እውን ንሶም ኣይሁዳውያን ትዝረም ዘለውን ሃዋርያ ብዙሕ ከቢድ ነገር ኣይኮነን ማለት እዩ ንክርስትና ትሎም ዲኻ ይግባእኒ ኢልካ እውን ትቕበል ኢኻ ማለት ስለዚ ካብ ከምዚ ነገር ኢድና ክነፀሪ ሓደራ ክብለኩም ዝደሊ ማለት እዩ ኣብ ኣገልጋሊ ናይ እግዚአብሔር አምላኽ ክትፈርድ ማዕርኽ ነዚ እንዲያውም ካብ ዝገርመኩም ኣብ ሮሜ ዝተጻሕፈ ቃል ከሎ ነቲ ገልጋሊ እግዚአብሔር አምላኽ ክንደዚ ትፈርድ ንስኻ እንታይ ኢኻ ኣገልጊልካ ዝብል ከሎ ጽሑፍ ማለት ኣብ ዕብራውያን ከምሎ ማለት ንሓውኻ ነቲ ጻዕሩ ርኢኻ ስኻ ክትምስክር ካብ ዘይከኣልካስ ኣብ ኣደባባይ ወፂኻ ንዕኡ ክትካፈሲ ንስኻ ከመዓርኽ እንደ ኢኻ ንጹህ ኢኻ ይብል ዕብራውያንን ኣብ ሮሜን ማለት ዝገርም ቃል ማለት ስለዚ በስ ስለዝኾነ እዚ ናይ ዕለተ ዓርብ ነዚ እቲ ሳልሳይ ድማ ድርሳነ ማህያው ምሰንበብ እንታይ ዝብል ማለት እዩ እቶም የቅሬታ ዓርቢ መድሃኒ ዓለም በጽሕና ነርና ዓርቢ መዓልታዊ ዘንብብ ከይዱ መዓልታዊ ዘንብብ ምስ ዮሐንስ ወንጌላዊ ካብ ሃዋርያት ዛዕብየ ቃል ኪዳን ይዘሎ ዛዕብየ ቃል ኪዳን
ስለዚህ መሪሕነት ንጴጥሮስ ይተዋሂቡ ገለገለ ሰባት እንታይ ዝብላሎ ጸጋ እግዚአብሔር አምላኽን እንደገና ድማ ወህበት ቃል ኪዳንን ከምዚ ምሻሎ ብዕድመ ተሰሪዕካ ዝወስዶ ዝመስለሎ ተጋድሎኻ ይዝውስኖ ተጋድሎኻ ንጽህናኻ ይዝውስኖ ስለዚህ ገለገለ ሰባት ሙት ምትንሳእ ንጳጳስ ጥራሕ ዝተዋሃቦ ዝመስለሎ ሙት ምትንሳእ ጎቦ ምግዓዝ ሕሙም ምፍዋስ ወዘተረፈ ንኻህናት ንዲያቆናት ወዘተረፈ ጥራሕ ዝተዋሃቦ ዝመስለሎ ንኹሉ ለኩሉ ያስዮ በከመ ምግባር ቆይ ንኹሉ ከከም ግብሩ ከከም አገልግሎት ይዝዋሃብ ዝብል ቃል ከከም ተጋድሎ ከከም ንጽህና ምዃኑ ዘይርድኦ ሰብ አለ ማለት ጥራሕ ሕግ ቤተ ክርስቲያን ስርዓት ቤተ ክርስቲያንን ንአገልግሎት ንናቲ ተዋሂቦ ክህነት ዲቁንና ንጽህና ቅድስና ይሓትት ተዋሂቦ ማለት ንኻህናት ዘይተዋሃቦ ቃል ኪዳን የለን ምስ ምእመናን ክንዋዳድሮ ማለት ካህን ኮይኑ መስቀል ተዋሂቦ ተጋድሎ እንተዘይወስይኽሉ ግን ዋ ከምዚ ዝበሃል ኣሎ ድዩ ዲያብሎስ ጉንድዝ ንኻፀፍዐካ ንዓኻ ስንታይ ዶ ገድፈልካይ ስለዚ ክህነት እኮ ዘፍርሖ ስለምንታይ ተጋድሎ እንተሃልይዎ መንፈሳዊ ብቕዓት እንተሃልይዎ መንፈሳዊ ብኽያት እንተሃልይዎ እምበር መስቀል አንጠልጢልካ ጥራሕ ኣይኮነን ማለት እዩ ስለዚ ነዚ ስለዝኾነ እቲ ክህነት አገልግሎት ወይ ድማ ፍርሃት እግዚአብሔር አምላኽ ተጋድሎ ክውስኽ ኣለዎ ማለት ስለዚ ስለዝኾነ ምስ ዮሃንስ ወንጌላዊ እዩ ዝቆፅሮ ኢሉ ክዛረብ ከሎ ዮሃንስ ወንጌላዊ መን ካብቶም ዕለተ ዓርቢ ኣዝዮም ዘገርሙ ሳልሳይ ስቅያት ናይ ጎይታናን መድሓኒና ኢየሱስ ክርስቶስ ዝተሳተፈ ሓደ ዮሃንስ ካብ ሃዋርያት ማለት ጎይታ ተታሒዙ ስጋብ ተሰቂሉ እንደም ካብዚ ኣይትረኽቦን መብዛሕትኡ መጽሓፍ እምበር እንታይ ዝብል ማለት እዩ ሁር ፀዋእ ለእምየ ከመ ትርአይ ስቅለቴ ኢሉ ንእመቤታችን ቅድስት ድንግል ማርያም እነሆ ስቕለተይን ብኽያተይን ስለ ዓለም ዘሕልፎ ነገርን እነሆት ዮሴፍ ዝተነበየ ትንቢት ስሞን ይቐይታ ስሞን አረጋዊ ዝተነበየ ትንቢት ትኺድ ትርአዮ ፀዋዓያ ንኺድ ፀዋዓያ ኢሉ ፀዋዓይ ስለዚ ወድኺ ከምዚ ኢሎም ይወስድዎ ኣሎ ክብል ከላ ሓንሳእ ናብ እምኒ ሓንሳእ ናብ ሓፁር እንዳወደቐት ከደት እዩ ዝብል ማለት እዩ አይሁዳውያን ድማ ኣባ ጨውላ ኢሉ እዛ ጽብቕቲ ሰበይቲ እዛ መልክዐኛ ሰበይቲ እንታይ ኮይነ ኢላ ከም ዝትብላላ በነገሩ ኣብ ዕለተ ዓርቢ ዘይክሰሳ መን እንተተባሂልኩም ደቂ ኣንስትዮ ኩሎም አይሁዳውያን ኢዶም ቀሲም ሓንቲ መነኩሴ ኣዴና ብዝለዋ ክዛረባ ከላ መነኩሴ እንታይ ኢሎም ይፃረፍዎን ዕለተ ዓርቢ ዓሚ ማለት እዩ እንዳዕለልና ከለና እማይ ወለተ መድህን ዝበሃላ ከምዚ ከምብል ከለና እዲያ እቺ መበለት ደሞ ኢሎም ተበዲዕ ምላ ኣብዝላ መበለት ከዓ ኢሎም ፀሪፈማ አባቴ መበለት አይደለም እንደ ጌታ ሲሰቀል ያለቀሱት ተመልከቱ ማለት ንዝርዳው ቆይ ማለት ስጋ በጅ ጓልን ስቴት ይሉ ዝናቅ ሰባለ ማለት ደም ኣብቲ ሻምናይ ምዕራፍ ክንሪኢ ከለና ናይ ጎይታናን መድሓኒና ኢየሱስ ክርስቶስ ዋስቆቆዋ ኣዋልድ ኢየሩሳሌም ኮይ ዝብል ኣዋልድ ኢየሩሳሌም ናይ ጎይታ መንግልታ ዓርየን በኸናል ቀሳይ ምሳል ቀሳ ጎይታ ድማ ንድሕሪኡ ግልጽ ኢሉ ከም ዝብል ንድሕሪኡ ቁልሕ ኢሉ ጠሚቱ ክጽልያን ከልቅሳን ዝግበል ናይ ደቂ ኣንስትዮ ብኽያትን ልቕሶን ቀሊል ከም ዘይኮነ ክዛረብ ከሎ ከምዚ ኢልወን ኦ ኣዋልድ ኢየሩሳሌም ኢትብከያሊተ ኣላ በከያ በላይልክን በላይለ ወልድክን በላይለ በላይለ መትክን ወበላይለ ወልድክን ስለ በዓል ቤትክን ወይ ድማ ስለ ደቅኽንን አልቀሳይ ንምንታይ ቆም ኢሉ ትብሉ እንደለኹምን ኣብ ዕለተ ዓርቢ እንሆን ጎይታ ኢደይ ጶላይጦስ ንጽሄ ኢሉ ከጸብ ከሎ ንሰምታይ ኢሎም ደሞ ኣብ ደቅናን ደቅናን ይኾኑ ግብረ ሕማማት ተንብቡ እንተኾንኩም አይሁዳውያን ንጎይታ መሰቀልዎ ክልተ ነገር ዝዝረብ ነገር አለ ማለት ቆም ቆጥብል ጽቡቅ አይኮንን ግን መጽሐፍና ዝበሎ ምባልና ንዓና ዝምጸልና ነገር የለን ስለዚህ አልቦ ደናግል በአይሁድ ድሕር ጎይታናን መድሓኒና ኢየሱስ ክርስቶስ አይሁድ ደናግል የለዋን ነዚ ዘይፈልጥ ሰብ ኩሉ ኾሊ እንታይ ገብሩ እንተይልኩም ንዞም ዓዲ ዕድሜን ምሳኣኸላ እንታይ ዝባል ይወስድዎን ድንግልናን ከፍርሳ ተባሂሉ ማለት ስለምንታይ እንተይሎም ምኽንያቱ ምስ ወድ ተባዕታይ ክራኸባ ከለዋሲ እንሆ ከይሕመን ይበሃል ማለት ወይ አምላክ ስለዚህ ነዛ ምስጢር ክሽፉን ኢሎም ተጠቆሙላ አይሁዳውያን ታለ በዛ ዕለት ዓርብ እንሆ ካብ ጅኔው ድንግልና ከምዚ የለ ድንግልና ክህነት በረኸት ረድኤት ሓፂጦ ከምዚ ኸደ ኩሉ ይፈልጡ እዮም ግን ኻኻሚም እዮም ንሶም በላሕቲኦም ንዓመታን ክሽፉን እንታይ ገብሩ መስለኩም ይወስድዋ የኸለድዋ ማለት ኣባና ድንግል ክትምርዖ እንተ ኮይና እንታይ ኣትግበር ትኹለል ሓቂ ዶ ተኸሊላ ፈላጥ ኣንስቲ መፅአን
ድንግል ዲያቆነት እንተባሂላ ያምን ዲያቆን ተመርዓኳኹም ያ ነራ ከም ዝለሚ ተገይጻትኒ ፈትያትኒ ኢልካ ኮይ ነበረን ለም ክምሲላትኒ ድንግል ኢላ በቃ ንሳንተ ኢላ ኮይና ብስክለታ ክትከይ ድንግልና ጠፋ አሎ ኩዕሶ ጎያይት ወዘተረፈ እዚ ካብዚ ምጻኹም ትምህርት ምዃና ይርደኒ ዕድሚ አውስኽ እንተቢሉውን ካብ ብዙሕ ማንስትሬሽን ዝጠፊ ገለመለ ዝብል ኣሎ ኳሊቲ አንተ ንባዕሎም ቆጽያፍ ኮይም ጠቅላላ ካብዚ መጽ ትምህርቲ እዚ ካብዚ መጽ ትምህርቲ ሳይንሳዊ ትምህርቲ ኮይኑ ክመጽ ከሎ ንቤተ ክርስቲያን ናኽተጣጣቶ ይግባእ ነይሩ ኣብ ቴዎሎጂ በደንብ እዮም ከም ዝማሃሩ ስለዚህ ዝባሃል የለን ማለት ንጽህና ድንግልና አይጠፍእ ነው ወና በገጽ ተጠፍእ ስለዚህ ስለዝኾነ ቦጠፈይ ካብኡ እንዳሓር ዝውለዱ ህፃናት ድማ የማና ኢዶም ዶም ይምዛዓፍቱ ይብል ማለት መጽሐፍ ዝብለይ የማና ኢዶም ዶም አኺቶም ይምዝውለዱ እግዚአብሔር ካብ ሰውርና ስለዚህ ስለዝኾነ እንታይ ማለት ንስሓ ዘይድምስሶ ዘይጥፎ የለን ንሶም ግን ዝተዋሃቦም 40 ዓመት አይተጠቀሙሉን በዚ ዕለት እዚ ዘይተጠቀሙሉን ንስሕም ሰሜም አይዳውያን እዚ ገይሮም ስለዚህ እዚ ሰለስተ ነገር እዚ ክንሪኦ ከለና በጣም ዘደንቅ ነገር ነድማ ደቂ ሰባት ማዕረኽ እንደይ ደንዚዞም ፈዚዞም ከም ዝነበሩ አጋንንት ድማ ክንደይ አሲሮም ከም ዝነበሩ ነዚ ጎይታናን መድሓናን ኢየሱስ ክርስቶስ ምስተሰቀለ ግን ዝተዘርበ ዘረባ ድሕሪ ማለት ድሕሪ ዝተዘርበ ዘረባ እንድሕራሊ ካብ ይሁዳ ንላዕሊ ዝተጣዓሰ የለ ጣዓሳ ኣብ ሓጢያት ተመልከቱ ማለት መጀመርያ ጎይታናን መድሓናን ኢየሱስ ክርስቶስ ተዕግስቱ ረይ ማለት ካህናት ከም ጲላጦስ ኢዶም ተሓጺኦም ስጉንዶምን ከቅርቡና ከለው ንሶም ሓጢያት ይብሎምን ወይ ድማ ንጽሃኒና ማለቶም አይኮኑን ካባኻ ግን አነ ነጻይ ዝብል እትኻል ካብናት ከሓጢያት ነጻይ ምና አይ ዝሓተን ግን እግዚአብሔር ሕተተኒ ትኽክል ኣለዎ ካህናት አቦታት ናብዚ ስለዚህ አነ ከሓጢያት ናይ ሰብዚ ነጻይ ክብል ከሎ ባኣኻ ዝሕተተለ የለን ስለምንታይ ዘይነሳሕካዮ ስለምንታይ ዘይጠንቀቕካዮ ከይትብሉን ንጹህ ዝኾነ ይቀበል ንጹህ ዘይኮነ ግን አይቀበል ኖ እዚ ስጋዚ እሳት ኮይኑ ክበልዕ እዩ ኣብዚ መጽእ መንግስቱ ከፍርዶ እዩ ዝብል ማለት ነዚ ኢሉ ዘቕረቦም መኒና ሐዋርያት ተልኩም ጎይታናን መድሓናን ኢየሱስ ክርስቶስ ነዚ ቁርባን እዚ ክቅበል ከሎ ይሁዳ እንካሞ ዝሓሰብካዮ ግበር ተመልከቱ ስጉንዶምን ክንወስድ ከለና ወይ ንዘለዓለም ህይወት ወይ ንዘለዓለም ጥፋት እታ ስጋ ወልድ እግዚአብሔር አምላክ ምሰቀበለ እንታይ ማለት እንካ ዝሓሰብካዮ ግበር እዩ ሰለስተ ሐዋርያት ክጽሕፉ ከለው ቁራስ እንጀራ ምስተቀበለ ለቅዱስ ሉቃስ ቦንቦ ሰይጣን አተው ይብል ካብዚ ሰውረና እግዚአብሔር አምላክ ስጉንዶምን ምስበላዕካ ሰይጣን ዝዋሃደ ካሉ ዘመን አሎ በኽፋት ስለዝወሰድካይ በኽፋት ስለዝወሰደው እኖ እዚ ስጋይ ናይ ዘለዓለም ህይወት እዩ እዚ ድማ ደመይ ናይ ዘለዓለም ጽዋ እዩ ስጋይ ዝበልዐ ደመይ ሰተይ ናይ ዘለዓለም ህይወት አሎ በኽፋት ተወሲድካ ይኸ ታ ናይ ዘለዓለም ህይወት ናይ ዘለዓለም ጥፋት በዚያ ይሁዳ ዝተታለለ ካልኦት አነ ደኸውን ክብል ከሎ ንሱ ግን መንጢሉ ዝበልዕ ክብል ከሎ አያስተውዓለን ተደፊኒ በጋንንቲ መንጢሉ በሊዕዋ ባብ አድማ ሰይጣን ኣብ ልባ ሓደረ ናም ክመጽ ከለኩም ምህር ኮይ ንስኮ ቤት መንግስቲ ያዓቢ ኣብ ከተማ ያዓቢ አፍልጦ ነይርዎ ቁጠባውን አፍልጦ ነይርዎ መምህር ኢሉ ትሒዝዎ ማለት እግዚአብሔር ካብ ይሰውረና ካብቶም ውዳሴ ኮንቱ ቃላት ተጠቂሞም ንሞት ዝተጻሕፉ እግዚአብሔር አምላክ መጽሐፍ ነዚ እንታይ ኢሉ ተዘይውለድ መሓሸ ኢሉ እንደገና ድማ ኣብቲ ተግሳጽ ክጽሕፎ ከሎ ካብቶም ዝፈረድዎ ንላዕሊ ተመሕሊፎም ዝሃብዎ ይኸፉ ቀዳማ ይሁዳ ማለት ኖ ንይሁዳ ንጎይታ ክትሕዘልኩም ክንደይ ትኸፍሉኒ ብምባል ንጎይታናን መድሓናን ኢየሱስ ክርስቶስ ዋጋ ተመይንዎ ተመልከቱ ጎይታናን መድሓናን ኢየሱስ ክርስቶስ አምላኽ ክቡር ዋግኡ ክትመን ይኽእል እንኳን ንስ ሰብ አይትመንኒ ናይ ሰብ ዋግኡ ክንደይ እዩ ኢሉ ብርሃን ዓለም ዮሐንስ አፈወርቅ ክዛረብ ከሎ ማለት ዮሐንስ አፈወርቅ ኣብ ትርጓሜ ክጽሕፍ ከሎ ናይ ሰብ ዋጋ ዶ ትፈልጡ ኢኹም ኢሉ ናይ ሉቃስ ወንጌል ንስኻትኩም ኖ በሓላፊ ወርቅን ብሩርን ናይ ተገዛእኹምን ዝብል ቃል ክትርጉሞ ከሎ እንታይ ኢሉ ማለት ኖ ናይ ወዲ ሰብ ዋጋ ዶ ትፈልጡ ኢኹም ንፈልጥና ትብሉ ተኾንኩም ክርደአኩም ኣለዎ ኢሉ ዘይትፈልጡ ተኾንኩም ግን ኣነ ክነግረኩም ናይ ሰብ ዋጉ ብዕለተ ዓርቢ ዝተኸፍለ ዋጋ እዩ ሓደ ዋጉ ክንደይ ትብሉን እንተሃለኹም 6666 ኩርማጅ ተገሪፉ ደሞ ተንጠብጢቡ ዓጽሙ ተራእዩ ኖ ዝሕለፈ ስቃይ ስለዚህ ንስኻትኩም በሓላፊ ወርቅን ብሩርን ኣይኮንኩምን ዝተገዛኹም እንታይ ዳ ኢሉ ብደም እግዚአብሔር ይኹም ስለዚህ ንደም እግዚአብሔር አምላክ ዋጋ ተኸፍለሉ
كفيل قاعد تروح تغليها أيكون نعوز خفل كلوري سلازي بس لازغنا ود سب حاتيات انت ودقه كم زين تجبره وي بسنك حاتياتي خمس جيرني بخمس فريدني تبل እግዚአብሔር አምላክ ንዋጋ ኃጢአትና ንሱ ዝኸፈሎ ዳንበር ንሕና ክንከፍሎ ንኽእል ዋጋ የለን ኢሉ ዝኽእላሎ ዋጋ ኃጢአቱ ዝተቐጻ ሰብ አለ ዲ ዋጋ ኃጢአቱ ዝሓመመ ሰብ አለ ለም ዕንቅፍ ኢሉ ኸይዱ ወይ አጋጣሚ ኮይ ውዳሴ ማርያም ዘይብጻሕ ዝብል ዝቕልል ሰብ ኮይሳን ሓቅهم ዲው ተመልከቱ ማለት ስለዚህ ዮሐንስ አፈወርቅ ግን ነዚ አብቲ ተግሳጽ በደንብ እኮ ተግሳጽ እንታይ ነይሩ ስለዚህ ተሰምዑ ገሊኹም ግእዝ ኮይንኩም ክኸውን ኽእል ገሊ ድማ ትርጓሜ ስለዚህ ይሁብና ይምበር ቀደም ዝነበሩ ሊቃውንት ቦታትና ሙሉ ለይቲ ሓድሩ ይውዕልዮም ነይሮም አትራኖሶም አይብንም ተሓደ ተርጓማይ ተሓደ ድማ መንበባይ ግብረ ሕማማት ክትርጎም ዝብቦ መጽሐፍ ስለዚህ እነሆ በኃጢአቴ ከምዚ ኮይነ ትብሉ ደለኹም ንኃጢአትኩም ጎይታ እምበር ንስኹም ክትከፍሉ ይትኽእልን እዩ ስለዚህ ብዕለት ዓርቢ ካብ አዳም ዝነበሩ ስጋብ ሽዕ ዝነበሩ ዝመቱ እንታይ ኢሉ ማለት እዩ እነሆ ብዕለት ዓርቢ ገይሩ ስዒርዎ እዩ ነቲ ኃጢአት ነቲ ሞትና ንኹሉ ደምሲስዎ እዩ ነስለ ዝኾነ እዩ እምበር ኣብቲ ትንቢተ ኢሳያስ 53 ክዛረብ ከሎ ንሕና ሰላም መታን ክንረክብ ንሱ ግን ስለና ተገርፈ እዩ ንሕና ዕርቃና ንሕና መታን ክንክደን ንሱ እንታይ ኮነ እዩ ተመልከቱ ንሱ ስለና ሞተ እዩ ንሕና ክንለብስ ንሱ ዕራቅ ወፀ እዩ ነዚ ኩሉ ማለት ንሕና ኣኽሊል ህይወት መታን ክንረክ ንሱ ግን ኣኽሊል እሾኽ ተተተዕሉ ኢሉ ማዕላ ዳሊ ዝገርመን ነገር ተኸፋኣት ናይ ወዲ ሰብ እንታይ ኣለዎ ኣብ ዓለም ኣሜሪካ ብልጽግቲ ሃገር መሲልዎ ተሃጉሱ ምስ ኣሜሪካ ኣነ ደጋፊ ክብል ዝውዕል ሰብ ኣሎ ማለት እዩ ወይ ድማ ብሉጽ ሰብ ተረኺቡ ተባሂሉ ምሂር ሊቃውን ናይዚ ዓለም እዚኣ መኒተ ተባሂሉ ኣልበርት አንስታይን ከምኡ ኸውን ዝፅዕር ሰብ ኣሎ እንታይ ኣለዎ ኣልበርት አንስታይን ካብቶም ንጎይታና መድሓኒትና ኢየሱስ ክርስቶስ ዝሰቐልዎ ዝገደደ ሰብ እዩ ከመይ ገይሩ እንደትብልኒ ኣለኹም ከመይ ጌርካ ሱር ናይ ደቂ ሰባት ኬሚካል ጌርካ ተጥፎ ሓደ በሉ ከመይ ጌርካ አቶሚክ ቦምብ መሂስካ ንዓለም ብሓንቲ ደቂቕ ተጥፋ እዩ ንዓለም ብሓንቲ መዓልቲ ብስቕለቱ ዘድሓነ ክርስቶስ ኣሎ ከም ክርስቶስ ክኸውን ዝደሊ ፍጡር የለን ማለት እዩ አቡነ ተክለ ሃይማኖት እግሮም ክቁረፁ ከለዉ ንክርስቶስ ኣብ ቀራንዮ ብምስቃል እዩ ናይ ቅዱስ ጀወርግስ ኣለዎ ዝገርመኒ ኣብ መልክዓ ስቅያቱ እንታይ ዝብል ማለት ሽዑ ዝነበሩ ነገስታት ንቅዱስ ጀወርግስ ከሳቀዩ ከለዎስ እሾኽ መስማር ገበሩሉ እዩ ኣብ እግሩ ምስ ገበሩሉ ትንገፍ ተበላስ በላዕቲ ስለዝነበረ ጠረቕ ኣቢሎ ኦይ ኢሉ ተንበርኪኹ ኸደ ኢሉ ወሆረ ድቡተ ይብል ፍሑኽ ኢሉ ኸይድ ጀሚሩ ኢሉ ብብርኩ ኢሉ ኣብ መጨረሻ ሰቕለት ናይ ጎይታናን መድሓኒትና ኢየሱስ ክርስቶስ ክዝክር ከሎ እንታይ ዝብል ማለት 6666 ኩርማጅ ኣሎ ተኩረተ ርእሱ ኣሎ ካብኡ ንላዕሊ ብሓፂን ገይሮም ርእሱ ዝሃረምዎ ጨቢጦም ብእምኒ ዝሃረምዎ ኣለዉ ንዕኦም ዝዘከረ ድማ ብድድ ኢሉ ጌታየ ወይ ንስኻ ንዓይ ብዕለተ ዓርቢ ዘሕለፍካሎ ኖ ድማ ኣነ መይተናባኸ ንምንታይ ደኣ ከም ዝገበርኩ ኢሉ ስለዚህ ብደመይ ዝድሓነ የለን ኩሉ ሰብ ብደምካ ይድሒኑ ስለምንታይ ከነታ ዝተቐበልካያ ስቃያት ክቕበል ዘይከኣል ኢሉ ዕምጥቕ ምስ ኣበሎ መስማር ብእግሩ ፈንቂሉ ወፀ እዩ ግና የሕመመኒ ነዚ ስለ ዝኾነ ቅዱስ ኤፍሬም ክፅሑፍ ከሎ ኣማን መንኑ ሰማይ ጣዕማ ለዚ ዓለም ውዳሴ ማርያም ናይ 5 ተንብቦ ኣለኹ ወተዓጐሱ ተመሪረ በእንተ መንግስተ ሰማያት ኢሉ ኖ ብእውነት ጻድቃን ሰማዕታት ሞት ናይዚ ዓለም እዚኣ ወይ ድማ ምረት ናይዚ ዓለም እዚኣ ምንም ኣይመሰሎምን ኢሉ ጣዕሚ ናይዚ ዓለም እዚኣ ወተዓገሱ ሞተ መሪረ ስለዚ ስጋ መንግስተ ሰማያት ዋጋኦም ዓብይ ምዃኖም ስለዝተራእዮም ድማ ኖ ተዓገሱ ኢሉ ትዕግስቲ ስለዚ ንእሽተ ተባሂልና ኢልና ኮረፍ ንብል እኮ ናይ ክርስቶስ ባህሪ ስለዚ ካብዛ ነብሰይ ዝግምታ ማለት ነዛ ዓርቢ ምስራኹ ዋንታ ታይ ሚድያ ተዛሪቦም ኣብ ውሽጢ ቤተ ክርስቲያን ኢሎም ካይኮነን ወላይ ትቕረብ ተበሉኻ ከምዚ ተበሉኻ ፈሪሳዊ ይኹሉ ግዜ እንዲኦም ንዕኦም ብምንታይ ዓይኒ ርኢኻ ጥራሕ ምጥማት ብፈሪሳውያን ስለዚ ብዓይኒ ጎይታ ክትርኢ እንድሕር ጀሚርካ እንታይ ኣቅድሚኻ ዝሰኣለካ ማለት ዝብልዎን ዝገብሮን ኣይፈልጡን ይቕረበሎም ቤተ ክርስቲያን ከይትመፅእ ይብለካ ፀኒሕስ ድሓን ደቐኒኻ ኢሉ የሳልመካ ዋ መፈሪሳዊ እንታይ ዳ ዝብልዎን ዝገብሮን ኣይፈልጥን እዩ ማለት ኢልካ ምሕላፊ ለካ ንሕና ኢና ዘይለመድና እምበር ንሶም ተጋንንቲ ወይ ከም ዝሓድር ንሪኢ ኣለና ማለት ስለዚ ስለዝኾነ ነዚ ኩሉ ህይወትና ዝሓለፈ ነዚ እዩ ስለዚ ሓደ ሰብ ንሓደ ሰብ ክቐትሎ ከለኮ ዋግኡ እኮ ክንደይ ምዃኑ ስለ ዘይፈልጥ ኮይ ኣብ ቤት ፍርዲ ኸይዱ እኮ ካሕሳቦ ንእሽተ ተኮይኑ ከምዚ ክበሃል ከሎ ካሕስኡ ግን እግዚኣብሔር እዩ እታ ናይ ዕለተ ዓርቢ ስቅያት ዝመስል የለን ስለዚ ስለዝኾነ ነዚ ናይ ዕለተ ዓርቢ ሓሊፉ
قريب زجاجة له نيلهم راي قريب زجاجة يهودا قريبهم تجاجم تمرس خلوا ده ولو أين فلت أنزبلو سلزي أبعلة عرب مسحلفت نقدام سعر زلا زي تسعرت هوت دمالاتنا زي تسعرت نسانتها نتاو على زي مفلاتنا قويتا نحاتيات سعيرو نديابلوس سعيرو قدام سعر مالتكو وسقالو لديابلوس بنفاسة أوتار كويزبلو أب مصحف كنبب كله مصحف مستير زبالالو مالتي سلزي سغا لبيسو ناي سبار زيبلو ازي مانيلو ناي سبار مالت حاتيات مالتي ناي سباري انتاي مالتي حاتيات سامعنا نعنا مالتي سلازي نو سغا لبيسو منم غبن زي ترخبو ازي مانيلو بموتو بسقياتو ندق سبات محرت زلمن ازي مانيلو نغويتا سغاب سقلتو مننوتو يفلط انديابلوس سلازي الهي لما سبقتاني مسبله او غويتاي نمنتا حد كان مسبله ناو قربه خمرمر يلي لما ترك بهاتيات تترخبو يلي خمرمر يلي يلا نصنا اقاصلو يلي مالي هذا غزي كفاتنا زقاصلنا مخانو زي نفلط سبات عليناكو دحنت برخت رديت كاب امنت زمص ወይ ድማ ካብ ንጽህና ዝመጽ መኻኑ ዘይርደና ሰባት ኣለና ስለዚህ በስለ ዝኾነ ስቅያት በዛል ዲያብሎስ ናብ ጎይታ ክቀርብ አይካለን ብዕለተ ዓርቢ ተፈጸመ ዋጽነነ ርእሱ ስለዚህ ርእሱ ተፈጸመ ምስበለ ርእሱ ድንን ምሰበለ ግን ሞይትለ ወዲቅለይ ሞ ነብስ ቀርብ ይል ምስመጸ ወሰቀሎ እግዚእነ መድኃኒነ ኢየሱስ ክርስቶስ ለዲያብሎስ ባውታር ንፋስ ንሱ ድማ ልክ ባውታር መንፈስ ቅዱስ ወይ ድማ በኃይል ገይሩ ሰቀለ ይሉ ወጋአረ ዲያብሎስ ይብል ተመልከቱ ጋአረ ዲያብሎስ ይሉ ተጨነቀ በኸየ አልቀሰ ይሉ መጽሐፈ ምስጢር ከምዚ ይል አጋንንትኒ ንእግዚአብሔር አምላክ አጋንንቱን እኮ ንእግዚአብሔር አምላክ ይልምኑ ወይም ይልምኑ እኮ አጋንንት ክልምኑ ሰሚዓሁን ትፈልጡ ወደ አምላክ በጃኻ ግዚ ኸይ አኸለ ይተጥፈና ይልም ይበልውን ስለዚህ ይልምኑ እዮም ስለዚህ እንታይ ገለገለ ሰባት እንታይ ይሉ እንደም ኣብ ኦሪት ይልምኑ እዮም ኣብ ሓድሽ ኪዳን ይልምኑ እዮም ኣብ ኦሪት ከይልምኑ ጎይታ ንዓይ ከስሕተ ፈቀደለ አይበለም ከመይ ጌርካ ከተስሕተም ሰብለም ከሓባብለ ተጥዒምኒ ድማ ከምዚ ክገብረ ኢሉ ማለት ንኢዮብስ نفس عند حليف كان ده هابني قوي تاي كتري تزيك حدكوا أي بلا لمين وقوي نعى حليف كا بجخ هابني نعى خان تزيك حدك خيرني يوم باري فتني له فتين وقت كاب عندوتو خفعت كاب سجو مك أي نتاي ترخبني سعر ودي أي سعرون سوات مسؤول كفتنوا خلوص تزارب ونجرالو مالتي نصغى حتى تزيل لو كانوا خندزين تساقى خايلو هواتي كفوا أي تزاربو أنا من مزفوت قبلي ስለዚህ ክብል ከሎ ንሰም ግን ኃጢአት ተወጽይርሎ መጨረሻ መስዋዕት ተቀርበሉ ኢዮብ ባሪያ ያቀርበልኩም ስለዚህ ተመልከቱ ስለዚህ ሆነ ናብተና ያዋልድ ኢየሩሳሌም በኸያን አልቀሳን ዝበልና የመቤታችን ነው እንደም ካብ ዝገርመኩም ንሓንቲ ሰበይትኻ ህርም ድሕር ዒልካ ነግራም ተኾይና ወይ ድማ ክትፈትሕ ዝኽልተይ ተኾይና እንታይ ላም ጸረፈትኩም ፀይቀይ ተርፍ ገሊ ተርፍ ተሓወሰ ስለምንታይ ሕርቃኒ ብዙ ወጸላ ስለዝመስላይ نعم حنتي سبيت نيرا كت مسبلة هبي انتاي كت مسل خوين كي خمس ولتو نهبي زي سباي قاونا يلوات بال مسلا نعكيدو كت كيتو هاي عولوس دايت مسل خوين كي دايت مسل مغانا فليتم ساين برالو نعم ناتنا بدعكم ما عليا يبلون بدعنا دور تبعتي ما عليا يبلون سلازي أبعدت عربي كابتن ببخياتن بالقصوينن دحنتونا اللون استبحالها تملكتو دحنتونا اللون تبايرو قويتاون زمسكر لن سنتاي مالك تخطلت مبيتاچن كوينن كو نو نعايز يكون كنت بخيالي زغبا انا نصح باري نو دما بببي كاب እግዚአብሔር አብ በደድ መኻብ ቅድስት ድንግል ማርያም ዝውለድ ሰብየ ዝብከየኒ ኮንኩኒ አምላኽነተይ ዝገደፍኪ ኮንኩኒ ፈራዳ አምላኸ ዝብከየኒ ኮንኩኒ አማላዱና ይኮንኩን ምስደቅ ሰባት ከምዚ በልኩም ንዓኹም ስርዓት ክመሪ ለስመጻኹ ነው ንዓኹም ንኣይዳን ድሕነት ለስለዝ መጻኹ እንዳበኹም አይተቀበሉንን እንዳዲይኮ ካጎይታ ካመቤታችን ቅድስት ድንግል ማርያም አትሕዙ ስጋብተን ሽዑዝ ነበራ አዋልድ ኢየሩሳሌም ኮ በኸና አልቂሰኒንኮ ታኹም ትገብሩ ታይተሪና ኣለኹም ዝበላይንኮ ስጋብሎም ዘይርዶ ኮሎ በኸያት አዴታት ዘይርዶ ሰባሎ በኸያት ወላዲት ቀሊል ዝመስሎ ሰባሎ
أبيت كانت تمسي أوالد أنستي زبل تراح لوكو دام هذا عليك زين تالو زي يرام لا خبر زفترن مخان انت زردو مسيزم اتقباب غيرنا تزيت تقيمنا لكو البا انست بالبا تبعيت بقدم እግዚአብሔር ኮይሉ ብርሃን ዓለም ቅዱስ ጳውሎስ አቅድም እግዚአብሔር አምላክ ስኻው እንጓልን ስቴዲ ስኻው ተባዕታ ይበለን ብስራታ ያይትርን ክዲ አይበላንኮ አይጣራጠሪ ይሏል ግን አህዋት ግን ሐዋርያት ከድክ በስር ይሏል من كوين أقوال تمرحنا من كوين أقوال كم زيت بلنا بيتروس نسخي تبصرنا نخنسخنا قويتات نقرنا بعلومات زي نقرنا كوي بلن يلودي يلو قدس بيتروس يوحنس يلو كاب يوحنس نلعن نصو هالو مريم مقدلاويت مسيان يوحنس بيتروس نكوي زبل كاب تقال قرمكم تملكت نزل سلازخون انت اي مالك انو كاب مصرف نلعلي برخت انديام هر غزيس ولا حمامات كوينو بزي كفو تصحفوا نحرا لهم سي وي حمامات غويتا حاسبكم نابزي كتمصي يغبكم تصلتكم طرح غبروا وي ابزي مسيخون كفاي تزارو انديام كاتما هيداوያን تخفوا يقوم እግዚአብሔር ምሕረት ይበልኩም ስለምታይ አማብዚ تصحافي ገርመኒ ዋላ ተምተም እንድሱ ማለት حمامات كوينو ታይርኩም አይተቆጥوا ስለዚህ ተመልከቱ ማለት ነው በኸያ ንብዓትክን ዝስምዓልክን ንደቅኽን ከም ልሰልክን ዝኽእል እዚ ኢሉ ስለዚህ نزي زمسل ጭንቀት نيريو بعلة عربي بعلة قدام مسكونه بسعرات ديابلوس مستجنقه باوتار نفاس مستاسره اغزيو يلو بخيل قسي بمنتاي واغاي انا خوصي بخيل القسيلو ماني غويتا كما اسرتينا فتحني نتوم انا اسيرو يمزنبركو كاب ادم جمير كازلو سقايات ግን ሙሰዶም ካحسابكم زغرم نغري كحساب سيدن سغن تاثيري ስለዚህ ዲያብሎስ بعلت عرب تاثيري تاثرن اسكب زي ማህበር تاثيري تاثرن شدشته يتسوالهم تاثيره حكيده انهم من زم حواتنا زم كابتوهادو وصاي ززارو يوسف صادعيننا يو حراوطينا يزبلالو حرابي كوصكا ዲያብሎስ تاثير يجخ አለው ዲያብሎስ የለን ما يصعد لنا يلا ديابلوس ما أسير السلام نصحنا قويتا أنت ترديكا سغلت قويتا أنت ترديكا قرفات قويتا أنت ترديكا نودما تنسى قويتا أنت ترديكا نصحنا جابير أملاخ مخانو ترديكا أما لا دنداولكاس ديابلوس كوصي أخطب مساحة زلو ديابلوس أوصي قويت النوتي ترديكا أملاخ نوتو أما لا دن تخوينو دا أنت قبرا مسكال تسقيل نودما بمسكال غيرو ادحاننا يبل حقيدو مدحانا يعلم كريستوس اندهر كوينو انت خبرا مالا دو كوينو مالك سغاب جزي تردوكم ነገር እንደህር حالي زي عربي نغويتا تسقلو سباتا يتسانو تقول تما عرب زنبركو اب غليوم نبي نيرو زبلو نيرم غليوم ፍጹም አምላክ ይዝበሉሎ غليم دما زيدا املاح تزخون دا الياس يلي يصبوا على الياس فقطا نقبل سميعك غليم اسكي الياس مص انت غدحنا يزوللو مالي دام تولدهم اسلام زبالكو كابت شعت حزم نبي يلوم زنوريا ايهداوያን زبالو دما نو الياس تمصي خدحنا كازولي سلازبل ሆነ ማለት ስለዚህ ክብራት ሐዋቴ እንታይ አብለኩም ደለ بعلة عربي حلفو قدام سعر تسعر منيو دحريدكمني قدام سعر مالتكو سعرات مالتكو يكوننكم مسيركم انغيكم تبع سبات اندي ما خفلت يزغفل عربي وعيلكا قدام وعيلكا سنبت ناب سنبت زوجه قدام فاسيكا زبحال نزي غلغله سبات دما قدام سعر تبايلا سلازخونت قدام تسرحها سنبت راحه تبعال زبلو دما لو نيام كابزي حده عزيز كارخر زنبره نغوسنا ኢትዮጵያ ዝነበረ ንኣብነ ፊሊጶስ ዝተዛረበሚ ቀዳም ክብርቲያ ቀዳሚት ሰንበቲና ነብላ ሐቀዶ ታንተኸ ሰንበተ ክርስቲያን ሰንበት ክብሪ ሰንበት ማለት እንታይ ማለት ሰንበት ማለት ሓደ ሰንበት ማለት ሸውዓተ መዓልቲ ቀኒኻ ሰንቢትካ ትረኽቦ ዕረፍት እንዲ እዚኣ ቀዳሚት ሰንበት ትበሃል ቀዳሚት ሰንበት ተፈጥረት ቀዳምያ ቀዳም ንብላ ንሕና ማለት ወይ ድማ ሳትርዶይ ንብላ ማለት زي قدامي تقدام تبعال قداميتي بعال مالتي سنابت يخبروا قبل كله انت مالتي بعال እግዚአብሔር بعال يكونن
ስለዚህ ሰንበት ተባሂሉ ጽዋዕ ዘሎ ክብረ በዓላት ማለት እዩ ካልአይት ሰንበት ንብላ ዘለና ድማ ሰንበተ ክርስቲያን ንክርስቲያን ዝግባእ በረኸት ንኦሪት ዝግባእ በረኸት ኣፍርስዎ ኣይኮነን ምክንያቱ ንነቢያት ከኽብሮም ክፍፅሞም ዳእምበር ክስዕሮም ኣይመጻኹም ኢሉ ጎይታ ስለዚ ቀዳም ስዑር ንብላ ዘለና ዝተሳዕረ ዲያብሎስ ዳልና እምበር ንብል ከምዚ እንዲያውም ደርሆ እንታይ ዝብል ማለት ሓሙስ ፅግቦ ኣሽንኳይ ዳኣነስ ደርሆ እኳ ትፀግቦ ይበሃል ሓቀደ ደርሆ ፀጊባ ብሓሙስ ፀግቦ እንታይ ኢላ ተዛሪባ ናብ ዕለት ዓርቢ እንታይ ትግበሪ ሰባ ሚት ትግበሪ ቪድዮ ካትፍያ ንፈት ቪድዮ ካ ኮይና ይቀኒልና ስለዚ ዓርቢ ስቕለት ዛልብ በይተ ሰቕለት ይብል ደርሆ እኮ ይኹም ኢሉ ከምኡ ንብል ሓቀዶ ኣብ ባህልና እንዲያም ናይ ደርሆ ታሪክ ስለ ዘይትፈልጡ እምበር ናይ ደርሆ ታሪክ ስለ ዘይትፈልጡ እምበር ሓሙስ ፀግቦ ኣይሽንኳይ ዳኣነስ ደርሆ እኮ ትፀግቦ ኢልና ዓርቢ ስቕለት ዛልብ በይተ ሰቕለት ዝተበለ ማለት ኣሽንኳይ ዳኣነስ ዕፉ እኳ ትፀግቦ ኢሉ ደርሆ እንዲ ዝበሃል ደርሆ እኳ ትፀግቦ እምበር ዕፉ እኳ ትፀግቦ ይበሃል እንታይ ማለት ሓሙስ ፀግቦ ዝተባሃለ እንታይ በሊዕም እዮም ፀጊቦም ሃዋርያት ትብሉን እንደየለኹም ስጋ ወልዲ እግዚኣብሔር ኣምላኽ ስለዚ ኣሽንኳይ ዳኣነስ ዕፉ እኳ ትፀግቦ ዝበሉ ካብ ምንታይ መፅኡ ትብሉን እንደየለኹም እንታይ ክንበልዕና እንታይ ክትሰትን እያ ኢልኩም ኣይትጨነቑ ኣዕዋፍ ሰማይ ረኣይ ዝበለና መን እግዚኣብሔር ንኣዳም እኮ ኣዕዋፍ ካብ ገነት እኮ ርግቢ ምፅያ እኮ ትቦ ነይራ ኣብ ገድሊ ኣዳም ክትረኽቦ ትኽእሉ ኢኹም ተኣምር ናይ ኣዳም ዝበሃል እውን ነይሩ ጠፍዩ እዩ እንታይ ዝብል ማለት እዩ ካብ ገነት ኣውፅአና ኣብ ደብረ ቅዱስ ዝብላዕ ሃቦ ኢሉ መላእክቲ እንታይ ኢለዎን ዋንቲ ንኣርጋብ እንሆ ኣብ ዳሕራይ ዘመን ደቀም ከይኩንንኽን ሕጂ ዝብላዕ ሃቦ ምስ በለ ኣጥቆፉኡ መልእቱሉ እዩ ኣቆፉኡ መልኣሉ ኢሉ ስለዚ ንርግቢት ኮ ንሕና ንህባ እኮ ኣይትጓ እንዲኹም ንርግቢት ዝኾነ ንጭሮ ትጓ ዲኹም ንጭሮ ከምዚ ገይሩ ዝህባ ኣሎ የለን ንርግቢት እዩ ዝበሃብ ሓቀደ ንርግቢት ትህብ እኮ ኢድ ሸናሒት ፀናሒት ትበሃል እኮ ካብ ርግቢት ኢድ ሸናሒት ፀናሒት ትበሃል ማለት ኢድሻሕ ተብል ተኾና ትዋሃብ ኢኻ ትጨብጠን እንተኾንካ ዝበካ የለን ስለዚ በዚ ስለ ዝኾነ እዩ ማለት እዩ ስለዚ እንታይ ማለት ኣሽንኳይ ዳኣነስ ዕፉ እኳ ትፀግቦ ዝበሃል ዕፉ እንታይ ማለት እዩ እግዚኣብሔር ኣዕዋፍ ሰማይ ረእዩ ዝበለና ንዕዋፍ ኣነ ዝምግበን ኣይሓርሳን ኣይምሕሳን ዕፉ እኳ ትፀግቦ ዓርቢ ስቕለት ዛልብ በይተ ሰቕለት ኢሉ ስለምንታይ ደርሆ ዓርቢ ስቕለት ዛልብ በይተ ሰቕለት ኢሉ ይመስለኩም ንጎይታ ክሰቕሎ ከሎ ክድብድቦ ከሎ ደቂ ሰባት ድማ ንዓም ስራይ እዝግዮ ፋስጋ ትመፅእ ዘለካ እኮ ደቂ ሰባት ንጎይታ ስቆሎ ቅተሎ ኢሎም መቸም ደርሆ ተሪኦም እዚኣ ክንደይ ክንዋገየሉ ኢና ንውዕል ሓቀደ ዓርቢ ተዋጊና ገዚእና ቀዳም ስዑር ተኣሲሩ እዩ ዝውዕል ናብቲኣን ከይከይድ ወይ ጠፊኡ ከይሓድር በጊዕ ዘሎ ደርሆ ዘሎ ኩሉ ተኣሲሩ እዩ ዝውዕል ቀዳም ስዑር ቀዳም እኮ ዕዳጋ ይግበርኒ ሎሚ እምበር ዓርቢ እዩ ነይሩ ዕዳጋ ዓርቢ ዝበሃል ሰሚዕኹም ኣይትፈልጡ ዕዳጋ ረቡዕ ዕዳጋ ዝግበር ዝነበረ ብነገሩ ክርድአኩም መታን ዝኽሪ ጎይታ እዩ ነይሩ ዕዳጋ ዝግበር ክንደይ ነትሕዞ ኢሎም ኣይሁዳውያን ዕለተ ረቡዕ ተማኸሩ ይብል 30 ገበሩ ኢሉ ስለዚ ዕዳጋ ኸውን ዝግብኦ ዓርብን ረቡዕን እዩ ነይሩ እዚ ምሳሌ ናይ ጎይታ እዩ ነይሩ ስለዘይርደአና እምበር ቀዳምን ሰንበትን ዕዳጋ ይግበርኒ ብፍጹም ተኣምር ሾፒንግ ትገብሩ ሰባት ኣለኹም ሓቀዶ ኣይትግበሩ ኣይግበርን ብመፅሓፍ ቅዱስ ማለት እዩ ስለዚ ሰንበትን ቀዳምን እንታይ ዝግበር መስለኩም ቤተክርስትያን እዩ ዝውዓል እንዲያም ቀኒያ ሓንቲ ምስኮነት ማስ ትኸይድ መስለኩም ቀዳም ሾፕ ክንገብር ገለ ክንገብር ኢሎም ዝኸዱ ሰባት ኣለዉ ስለዚ ዓርቢ ሾፒን መግቢ ዝስርሐሉ ዓርቢ ረቡዕ ትግዝእ ሓሙስ ተዳለወ ዓርቢ ትሰርሖ ንሶሙንካ ማለት እዩ ንሶሙን ይስራሕ ሶኒ ሰሉሱን ክትሰርሑ ትኽእሉ ኢኹም ዝኽልክለኩም የለን ስለዚ ቀዳምን ሰንበትን መግቢ ይስራሕኒ ዓርቢ ፀይምካ እንዳስራሕካ ውዒልካ ምክንያቱ ጎይታና ዝተሰቕለሉ ንዝክረይ ድማ ብልዑን ስተይኑን ዝበለና ብዕለት ሓሙስ ንስቕለይ እቲ ብዕለት ዓርቢ ዝፈስስ ደመይ እዩ ኮይኑ ዝቁረስ ስጋይ እዩ ኮይኑ ስለዚ ቀዳም ሰንበትን ንበልዖ ኢና ንሕና ማለት ዓርቢ ዝተሰቕለ ጎይታ እንታይ ኢና ንገብሮ ንበልዖ ሓቀዶ ስለዚ ግን ዕለተ ሓሙስ ዝሃቦም ንሃዋርያት ግን ንዝኽረይ ከምዚ ገይርኩም ስለ ስጋይ ደመይ እዚ መዘከርታ ይግበሮ ገሊኦም መዘከርታ እምበር ቃል ኪዳን ኣይኮነን ዝብል እንታይ ዳ እዚ ናይ ዘለዓለም ህይወት እዩ እዚ ድማ ናይ ዘለዓለም መስተ ኢልዎ ስለዚ ናይ ዘለዓለም መግብና ምዃኑ በዚ ክርዳእኩም ይግባእ ስለዚ ዓርቢ ስቕለት ዛልበይ ተሰቕለ ዝብል ብዕራይ ልቡ ተሰቕለ በጊዕ ልቡ ተሰቕለ
ስለዚህ ነዚ ማለት ከምዛን ጎይታ ዘይጨፍጨፍዎ ሰባት ከዓ ኮስ ጂ ሰንበት ምስኮነኻ ዓርብ ስቕለት ልበይ ተሰቕለት ዝበላ ንዓሪ ልቡ ዝስቀለሉ ደርሆ ሽዒ ልበይ ተሰቕለት ዝበለሉ ደርሆ ነዚ ሓሙስ ፀግቦ ኣይኮነ እንዳኣነሲ ሃዋርያት ፀጊቦም ውዒሎም እዮም ስጋ ይብልዑ ደመይ ስተይ ዝበለለይ እንታ ኮይኑ እንታ ዕለተ ሓሙስ ዘይቆርብ ክርስቲያን ኣሎ ሓቂ ንምዃኑ ቁርባን እንታይ ንፈልጦ ኢና ግን ተሃንጢኑ ኩሉ ክርስቲያን ክቆርቦ ዝግባእ ዕለተ ሓሙስ ያም ሓንቲ ዓብ ዓመት ሓንቲ ግዜ ትበዓል እንተኮይና ኩሉ ግዜ ትርሳዕ ኮይ ሸለልያ ትበሃል ሆሳዕና ንሳን ክቡር ምዃኑ ዘይፈልጠሉ እዩ ካልእ ሆሳዕና ክመፅእ ከሎ ጎይታናን መድሓኒና ኢየሱስ ክርስቶስ ካልእ መዓልቲ ናብ ምኩራብ ክመፅእ ከሎ ኖርማል ይመፅእ ነይሩ ሽዑ ግን ብክብሪ ዝመፀሉ ክብሪ ዝግለፀሉ ከሎ ክብሪ ሽዑ ዘይንቆርብ ሰባት ኣለና እግዚአብሔር ምሕረት የውርደልና እምበር ናትናኩም ተሓዚብሉ ክርስትና ዝፈለጥና መሲልዎ ገሊ ትምህርቲ ሰንበት ገሊ ድቕድቕ ዝበለ ኸበረሉ እንዲያም ፋስጋ ምስኮነ ድማ ኣዝዩ ንፋስጋ ዘኽብሮ ብብላዕን ስተን መን እንታይ ድኩም ዘይፀመይ ምክንያቱ ዘይፀሙ ንጎይታናን መድሓኒና ኢየሱስ ክርስቶስ ዘይመስልዮም ብዕለተ ቀዳም ዝተሓጎሱ እዚ ሰብ እዚ እንቋዕ ሰቐልናዮ እዚ ሰብ ዘጥፈልና ዝነበረ ኢሎም ኣይሁዳውያን ፋሲኮም ደርብ በዓል ዝገበረው ኮኑ ጎይታ ምስ ሰቐል እዮም ሰቓልያነ ኣይሁድ ምዃኖም ኮ ዘይርዶም ኣሎ ብግዜ ሰንበት ፋስጋ ኮይኑ ንጎይታ ዘኽበሮ ዝመስሎም ኣሎ እዋ ዋንያም ዝገርም በጊዕ እንዳሓረደ ዝሰኣል ኣሎ ወይኒ ሰትሎ ወይኒ ኮ ሽዑ ዝጋጫጨብሉ ዝነበርኩ ወይኒ ኣይገርመኩ ወይኒ ኮ ችርስ እንዳበሉ ሰትይሉ ዝነበረ ለኻይም ወይ ድማ ቸርስ ተባሂሎም ሰትይለው ችርስ ኣይበሃልን ብነገሩ ክሰቕሎ ከለወይ ደብዲብ ካይረኻ እንካስኪ ኢሉ ጫሕ ይብለሉ ሰቲ ከዓ ኸይሉ ጠፋሕ ይብል ጫሕ ይብለሉ ኣበይ ጭንቀት ስለዚ ከምኡ ይግባህኒ ኣብ ኣውደ ዓመት ሰንበት ክኾን ከሎ ጋዓትካ በሊዕኻ ርጉኦ በሊዕኻ ይዝውዓል ሰንበት ካብ ሰውኒኑ ነው ፋስጋ ዝብላዕ ነይሩ ኣይሕረድን ኮ ፋስጋ ኣይሕረድን ስጋ ብጂ ዝሓተትኩምን ኣለኹም ፋስጋ ይሕረድ እዩ ገለመለ ዝተሓርደልና ክርስቶስ ስለ ዝኾነ ኣብ ቤተ ክርስቲያን ውዒልና ጋዓትናን ርጉኦናን ንበልዐሉ እንዲያውም ጥሉል ነገራት ኣይብላዕኒ ንኸብድኻ እውን ፅቡቕ ኣይኮነን ሶኒ ሶሉስ እዩ ዝብላዕ ስለዚ ነዚ ዝግበር ነይሩ ማለት እዩ ከብዱ ዘመዱ ተኮይኑ ግን ሕጂ ኻራስ ስሕል ማለት እዩ ብሎ ማለት እዩ ኣቤት ምስ ሓልካ ራእይ እኮ ሃይማኖትና ወላ ሓንቲ እኮ ይብልናን ስለዚ ከምኡ ይግበርኒ እዩ ስለዚ ናብ ቀዳም ስዑር ክንብል ከለና እዚ ዝተሳዕረ ማለት እዩ ደርሆ እምበኣር ጭንቆት ክገልፅ ከሎ ቀዳም ስዑር ተኣሲረ ይውዕል እዩ ዓርቢ ተገዚኡ እንታይ ዝገብር መስለኩም ዓርቢ ዋጋ ዕዳጋ ምሰተዎ ኢልና ዕዳጋ ዓርቢ ነይሩ ንብለኩም ኣለና ሓቂ ዶ ጎይታ ክስቀል ከሎ ኣይሁዳውያን ነይሮም ድዮም ክትሓዝ ከሎ ዕዳጋ ስለ ዝነበረ ብምሉኡ እኖ ናብ ዕዳጋ ኸይዶም ነይሮም ይብል ሓቂ ዶ ሓቂ ወላ ተጋጊ ተሓሳስ ይኸበሉ ሰብ ናብ ዕዳጋ ምስ ከደሎም ናብ ግርግር ንሶም ድማ ሒዞሞ ንመዳባባይ ጲላጦስ ከይዶም ዮሴፍ ኣርማትያስ ኣበይ ድዩ ነይሩ ጎይታ ክስቀል ከሎ መንገዲ ዘይኮነ ፀኒሑ ብዕዳጋ ገይሩ ይመፅእ ነይሩ ይብል ሓቂ ዶ ሓቂ ተጋጊ ማሕበር ዘለኹም እንተ ሓቂኻ ወላ ሓቂ ተኮይኑ ተሓሰኻ ሓሶት ይበል ዮሴፍ ብዕዳጋ ገይሩ ክመፅእ ንጎይታ ተሰቂሉ ሰሚዑ ብኮይ መፅኡ ኣሎ ኩሎም ኮ ዕዳጋ እዮም ነይሮም ሰብ ኮይ ነበረ ክሕዝቦ ከለዉ ስለዚ ዕዳጋ እዩ ነይሩ ስለዚ ዓርብን ረቡዕን ዕዳጋ እዩ ዓርብ ረቡዕ ንገብረሉ እንታይ ኢና ጎይታ ዝተማኸረሉ ክንደይ ነትሕዞ ያም ይሁዳ 30 ዲናር ተዋዒድዎ ምስኪና ይሁዳ ምስኪና ናይ ባህል ርጉም ይሁዳ ይባል ግን ከም ሰባት ከም ክርስቶስ ክንርህርህ ስለ ዝግበና ፍርዲ ንዑ ይምልከት ንሕና ግን ምስኪና ኢና ንብሎ ተዘይውለድ መሓሸኩ ኢልዎ መፅሓፍ ምስኪና ይሁዳ ተዘይውለድዎ መሓሸብ ጎይታ ሰቂሉ ንሕና እንኮ መዓልታዊ ኮ ንዑ እኮ ካብ ቤተ ክርስቲያንና ኢና ንሰጎ ማለት እዩ መንደሎ እዩ ንይሁዳ ኢሉ ሱባኤ ዝኣተው ኣለና ዲ ንይሁዳ ሱባኤ ምእታው ነውሪ እዩ ክንቆፅሮ ንኽእል ኢና ሓቂ ዶ ግርህራይ ስለ ዘይብልና ኮይ ጎይታ ግን ገርመኩም 40 መዓልቲ ንስሓ ዕድል ሂቦ ስለዚ ብዕለተ ቀዳም ስዑር ንብሎ ዘለና ነዚ ማለት እዩ ካልኣይ ድማ ይሁዳ ንዝሓተካ ሓጢኣት ሰዓረው ማለት እዩ ንዓይ ኣሕሊፍካ ስለ ዝሃብካኒ ተመልከቱ ንዓይ ኣሕሊፍካ ስለ ዝሃብካኒ ነስህ ከመ እህውከ ጴጥሮስ ይሃድግ ለካ ሓጢኣትከ ኢላቶ ገረብ ይበሃል ምስ ተንጠልጠለ ኸይዱ በኣ ድማ ነቲ ገንዘብ ድማ እንታይ ገበረ ኢሉ ማለት እዩ መለሰ ኢሉ ተጣዓሲ ተጣዓሰ ሓጢኣት ገይሩ ዘይጣዓስ የለን ኣነ እኮ ሓጢኣት ምስ ገበርኩ ይጣዓስ በቃ ምስ ገበርኩ ይፍለጠን እንገልመለ ዝብል ኣሎ ይሁዳ ከምኡ ክገብር ከሎ ተፈሊጥዎ መስለኩም ስጉእ እንዶምን ክበልዕ ከሎ ተን ገንዘብ ክብኑ ዶ ይኸውን ያም ንይሁዳ ክገርመኩም ንሱ ጥራሕ እኮ ይኮነን ማለት እዩ ዞሙ እዩ ነይሩ ባርባን ንሰበይቲ ይሁዳ ሓዋይ
እንታይ ኢላቶ 30 ዲናር ኢሎምኒ ኢልዋስ ንሰበይቲ ከማኸራ ኸይዲ ማለት ያ ማሓር ጊዜ ሰበይቲ መጥፊት ምዃና ካብ ዚረዩ ኣብ ዕለተ ዓርብ ዝነበራ ኣብ ዕለተ ረቡዕ ዝነበረትን ዕለተ ዓርብ ዝነበራና ንስቲ አልዕላ ቢለ ክዛረብ ከለኹ ተመልከቱ ማለት ኣብ ቲያ ፍርዲ እቲ ኣዋጋ ዕዳጋ ሰበይቲ ይሁዳ እንታይ ኢላቶ መስለከ ይሁዳ 30 ጥራሕ ኣይትበሎም ባርባን ሓወይት ኣሲሮ ከም ዘሎ ትፈልጥ ኢኻ እኮ ኢላቶ ስለዚ ንባርባን ሓወይ ከዓ ፍትሕዎ 30 ዲናር ከዓ ሃቡ ንበልዎም ብ30 ዲናር ኮይ ንባርባን ክፈትሕሉ ከዓ ተሰማምዒ ስለዚ ንጎይታ ብሓቂ መድሓኒ ምዃኑ እኮ ክንፈልጥ ንባርባን ካብ እስራት መፍትሑ ኮይ ዝገርመኩም ቀዳም ስዑር ማለት ባርባን ወይ ብዝገበርከ ሓጢያት ኣነ ይሞተልካ ኣነ ይሰረልካ ኣለኹ ካባኻን ላዕሊ ክፉ የለን ቀታሪ ሸፍታ ወዘተረፈይ ዋጋ ከዓ ኣነ ዝኸፍሎ ዘለኹ ክብሎ ከሎ ባርባን ይስተቐል ባርባን ፍትሓዮ ኣማን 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 ይደልዎ ከመይ ትፈታህ ባርባንሃ ተመልከቱ ባርባን ንሓጢያት ክፈትሕሉ ዝኽእል ስለ ዘይነበረ ኣይሁዳውያን ኣፈት እምቢት ካብ ኣፎም ወፀ ይብል እንታይ ዝብል ጎይታ ይስቐል ባርባን ከፍትሓዮ ንባርባን ብዘይካ ጎይታ ክፈትሖ ዝኽእል ሰብ የለን ሽፍታ ምዃኑ ሰራቕ ምዃኑ ዓማፅ ምዃኑ ዓዲ ሙሉእ ዝፈልጠይ ተፈትሐ ስለዚ እግዚአብሔር ኣምላኽ ብሓቂ ቅንዕና ዝፈርድ ፍትሕ ዘውፅእ ኣምላኽ ይንብሎ በዚ ብባርባን ብርሃን ዓለም ቅዱስ ጳውሎስ እኮ እንታይ ኣማን ክርስቶስ መሓሪ ምዃኑ ክትፈልጡሲ ምሕረቱ ባይ ጀሚሩ ኣነ እውን ካብቶም ዘጋፍዕዎ ግን ብዘይፍላጥ እዩ ስለዚ ባርባን ተፈትሒ ማለት ስለዚ ሽዑ ዝነበረት መማኸሪት ካሪኹም ብመንፈስ ቅዱስ ክትገልጾ ከለኻ ንዕምዋፅ ፈጢሩሉ ወይ ብዘይካ ጎይታ ክኸፍለሉ ዝኽእል ዕዶ የለን ግን ንይሁዳ መማኽርቱ ንጥፍኣት ማለት ስለዚ ሰበይቲ ንሰናይ እውን ትመክርያ ንጥፍኣት እንተም ኢሉ ክሕፀብ ከሎ ጲላጦስ ድማ ሰበይቱ ጵርስቅላ ይብላ ማለት ጵርስቅላ ትበሃል ሰበይቲ ብሕልሚ ረአየቶ ብሕልሚ ምስ ረአየቶ እንታይ ኢላ ንዓኻ ገቢል ተጠምጢሙካ ክሳብ ክሳድካ ሪኢኻ እየ ንዓይ ግን ዘጨንቐኒ ሕልሚ እዩ እዚ ሰብ እዚ ንፁህ ስለ ዝኾነ ኣብ ፍርዱ ኢድካ ዝበሃል ከይትሕልፍ ኢላቶ ይበለተን ኣውፅያቶ ይውፀተን ኣውፅያቶ ሰበይቲ ተወከያ ተፀጋኻ ማለት እዩ ስለዚ ከም ስለ ዝኾነ ሰበይቲ ብንዕቀት ዘይኮነ ብማዕዳ ምስተውዓል ስለ ዝጎድላ እንዳማዓድካ እንዳመኸርካ ግን እንታይ ገባሪትያ ገለመለ ዝበሃል ዘረባ ክህሉ ይግባእ ስለዚ ስለ ዝኾነ ነዚዩ ማለት እዩ ናይ ሽዑ ዝነበራ ኣንስቲ ናይ ሽዑ ዝነበሩ ሰብኡት ማለት እዩ ኣብ ሰብኡት ግን ፍታሕ ዝበሃል ኣይተረእየ ምስኡ ዝበልዑ እንታይ ዝገርመኩም ኮይ እንሆ እቲ ምሳይ ዝበልዐ ከይተረፈ ሸኾናይ ንኸሰኒ ኮይ ዝብል ምስኡ ብዕለተ ሓሙስ እግሩ ተሓፂቡ ኮይ ይሁዳ ኣገልጋሌ ሓወይ ፀጋ ዝሃብኩኻ ሃዋርያ ዝመረፅካ ክብል ከሎ በሊዑ ድማ ሰቂልዎ እግዚኣብሔር ግን ንምሕረት እዩ ይሁዳ ወይ እንሆ 40 መዓልቲ ኮይኑ ጎይታ ክዓርብ ከሎ ንሱ ዓሪፉ እቲ ጠቐመላ ናይ ወፀን ካብ ዝሰውረና ኣሕዋት ብሓቂ ካብ ዝሰውረና ስለዚ ብዕለተ ዓርብ ዝሕጎሱ ኣለዉ ብዕለተ ቀዳም ዝተሓጎሱ ኣለዉ ዝበሃዩ ዘልቀሱ ኣለዉ ዝተሓጎሱ መን እዮም ትብሉን እንደ የለኹምን ኣዳምን ምስኡ ዝነበሩን እዩ ጎይታ እዩ እንታይ ኢልዎም ኢሉ ማለት ዕለተ ዓርቢ ተሰቐል ክብሎ ከለዉ ምድሪ ክትጭነቕ ከላ ኣብ ሰማያት ዝነበሩ ድማ ይጨነቑ ነይሮም ኣብ ምድሪ ዝነበሩ ተጨነቑ መን እዮም በዓል እመቤታችን ቅድስቲ ድንግል ማርያም ጌታ ወይ ለባም ደ የለን እዩ ንፍርዲ ዘቃንዕ ደ የለን እዩ ፈራዲ ደ የለኻኒ ኢላ ትበኪ ዝነበረት እመቤታችን እያ እንሆ ፍርዲ ከምዚ ኢሉ ፈሪድዎ ከሎ ንምንታይ ዳ ናብ ኣደባባይ ትገብርዎ ኣለኹም ኢሉ ጎይታ እውን ንባዕሉ እንድሕር ኣነ ሕማቕ ገይረ ፈራዲ ክፈርደኒ ንስኻ ንምንታይ ገፀ ይፀፍዐኒ ኣለኻ ኢሉ ተዛሪቡ እዩ ፍርዲ የለን ስለምንታይ ስቕ ኢሉ ወላ ሓንቲ ክፈርድሉ ዝኽእሉ ስለዘየለ ስኻ ወዲ ኣምላኽ ተኮይንካ እስኪ ንገረኒ ነጊረኩም ኮይ ኣመንኩምን ኮይ ስለዚ ፍትሑን ከም ዘይትፈትሕሉ ይፈልጥ ኢሉ ኣብ መጨረሻ እንታይ መሪፁ መስለኩም ሓደ ግዜ መሊስካሉ ንጋም ሓደ ግዜ ብዚ ሚድያ ክትዛረቡ ከለኹም ዘይትምልሰሎም ከም ዘይትብሉ ከብሉ ገርመኒ ማለት መሊስካሎም ኣይመሊስካሎም ዝምለሱ ሰባት ኣይኮኑን ተዛሪብካዮም ኣይተዛሪብካዮም ዝዕረ ይኮኑን ግን ከም ጳውሎስ እኖ ኢታርምን ጳውሎስ ሃለዉ ነስቲ ዘይወፅኡ መሳት ስለዚ ካብኡ ዝወፁ ስለ ዘለዉ ከምዚ ግበር ትበሃል እኮ ናይ ጎይታ ትዕግስቲ ምውሳድ እውን ኮ ፅቡቕ እዩ ኣይከኣልና ይንበር ስለዚ ተመልከቱ ነዚ ማለት እዩ ጵርስቅላ ከምዚ ምስ በለቶ ወፂ ኣለዉ ጎይታና መድሓኒና ኢየሱስ ክርስቶስ ብዕለተ ቀዳም ዝተሓጎሱ ንሱ ክስቀል ከሎ ስቐሎ ክብሉ ከሎ ተሰቐል ጎይታ ተሰቐል ኣብ ሲኦል ዝነበራ ነፍሳት ድማ ተጨነቓ እዩ ዲያብሎስ ኮ ካብ ሲኦል መፂኡ ናብ ጎይታና መድሓኒና ኢየሱስ ክርስቶስ ክምርምር ዝኸኣለ ኣብ ሲኦል ዘለዉ ተሰቐል ዝብልዎ
أمدر زلو تسقل زبلو زيمانيو أنا جن مرميرا حتى أذكر خبر زي قالكم نسقو قرب زي قالكم مانيلو خمر مرة قربين زقرم نجري سماين مدرن كيتشنا أخلو مسكرنا يتوما بسماي زنبورن تاين تاي بخمني مقارج جابت مقدس سنتيقم ملائكة السرور الجزيل لك سبات تعجزتو ناي قول تاريوم نسقو أنت تعجز هسق أنت بلا إحنا جن كم زخن جبراجم نياهم جبريل دما وورو ملائكة سيفهم مرويرهم دما مقارج جابت مقدس بس أقول خل كيلو نعيون تاي جبريل هداغو ايتطفوهم اني بعلي زغبر كون دحنا دك سباتيلو تعغست خلكلو بيت مغارجا بيت مغر تسنطقي تترتري ورح دما تملكتو انا كو برهان كخونكم بغزي ليتي كتغعازلو انسساتاتون كادون استوهاكو نسنت تعدسه الى ورح دما دم لفساتي ورح زلق اساتو لغزي ፀሐይ ድማ ነታ አማናዊ ብርሃን እንሆ ንምድሪ ከምዚ ጌር ከገልግልያ ሽድሽተ መሳኹት ተፈጢሩ በዚ ከአቱ በዚ ከወጽ በዚ ከአቱ በዚ ከወጽ ዝገበረና አምላኬ ንምንታይ ሰቀልኩም ወይ ጸለመት ኢሉ ብፈቃደ ዝገበርኮ ብርሃን ካሃቢ ጸልሚታ ድማ በረቲ ፍጥረታት ዕግስቶም ዝወድሉ ዝነበሩ ግዜ ዕለተ ዓርቢ እግዚአብሔር ድማ ትዕግስቱን ፍጥረትን ደቂ ሰባትን ሁሉ ዝገለጸሉ ዕለት ዓርቢ ኩሉ ምስተጨነቀ ዲያብሎስ ናብ ቁርብ ኢሉ በአውታር ተጨነቀሉ ድማ ዕለት ዓርቢ ዕለት ቀዳም ዲያብሎስ ተሳኢሩ ገነት ድማ ተጓሕጓሕት ሲኦል ድማ ተጓሕጓሕት ኢሉ ኣብ ምድሪ ዝነበሩኸ እግዚኦ አብርሃም ይስሐቅ ያዕቆብ ብምሉኦም ዝሞቱ ቅዱሳን አይሁዳውያን ክንደይ ትዕስቡ ይኹም أنا أبراهام تأمريسس كم زيبل أنا أبوكم أبراهام نو أنا أبوكم موسى مسيح بعد تمطركو نو نتمن تغيركو تأمر تجبركو نصب ذهبني تاي تجبر لهم يلو نسخاتكم من حسوتيهم نسمع عبيهم شرو بيه الملائكة نحنا قنصار زين خل لمن تاي مسكال صغيركم مويل يسمعون هرارك زي جابر أملاخ شورنا لبونا أنت تدرفينو كساعة الزين سمع لك سبعتنا እግዚአብሔር ተዕግስተሪ ፍጥረት ግን ከውሕተ ጨደ ይብል ሐቂም መጋረጃ ተሰንጠቀ ይብል ተመልከቱ ወርሕ ጸልመተት ወርሕ ደም መሰለት ከዋክብት ተረገፉ ፀሐይ ጸለመ ይብል መቃብራት ተኸፍቱ ይብል ዝኹሉ ሸውዓተ ተአምራት ተገብረኮ ብዚ ምንም አይተረዳውን ነዚ ሁሉ ዝተረደ ኣብ ዕለት ስዑመን እንተይልኩምን مسكال زنبرة فيها تعوزي ما انتري نسونا حاتيات صغيروا جيتا وي كندزي غاندك سبت حليلو كندزي غان سبت نحن تقبرلو إلو خستنتن مسجمرة ناي قويتانا مرحانا يسوس كريستوس داقم مسعات غيت رفر آيه مسرايو قويتا أنا بقبني بزيك سكال نبوريو بحاتياتي أبتات مسء منغستها قنزكرن زقر ما كنت قويتا نايت مسء منغست سلازة حاسبة አይሁዳውያን መጽሐፍ እንዳንበቡዝ መጽ መንግስት ያይዘከሩን ይሉ ስጋ ብጅት መጽ መንግስት ያይዘከሩን ንስኻ ግን ስቅለት ተረዲካ ንጽህና ይፈሊጥካ ትመጽ መንግስት ስለተዘከርካ እጅ ገነት አለ 50 ስዒርዎ ስለዚህ ጴጥሮስ በሊዑ ከሄዱ በኸይል በዕለተ ዓርቢ ስጋ ቀዳም ስጋ በትንሳኤ ዝበኸዩ አለው ዝተጣዓሱ አለው ዝተሓገሱ አለው ስለዚህ ወንጌል ማቴዎስ ጽሕፈልኩም አለሁ 27 ዝበኸዩ መንዮም ሐዋርያት ጴጥሮስ ንስኻስ ምስኡ ነይርካ ክብላውላል አለላ ይፈልጣል ዋ ስለዚህ አይትደነቁ ምሳና ነይሮም አይንፈልጣን ሰብዚ ከምዚ እንተበለኹም እንዲያውም ብኸያት ናይ ጴጥሮስ ይዓድሎም ኢልካ ምልማኒ ለምምሳይ ኣለኹም ጽባሕ እንታይ ትብሉኒ ይፈልጥን እነ ዘገዛርሰይ ኣነ እውነቶም ኣነ ዘገልግሎም ዘለኹ ቦታተይ እንታይ ይብሎም እግዚአብሔር ናይ ጴጥሮስ እንተጠፋእና ናይ ጴጥሮስ ተዘይኮነ ይኸልለና እንተጠፋእና ከም ጴጥሮስ ብብኸያት ይምለስና ስለዚህ በዚህ ማለት ፍቅር ዝነበሮም ኣዝዮም ዝበኸዩ ዘልቀሱኻ ኣለዉ ጌታዬ ወይ እንዲያውም ዮሐንስ ለድሕሪኡ ክሰዕብ ከሎ ሓንሳ ጥራሕ እግሩ እንድሕሪት መሊስዋ ይብሉ ቦታትና ዮሐንስ ኢሎም ሓቲቶም ሞ ይበሃል እዚ ኩሉ ናይ ጎይታ ስቕለት ክትርኢ ከለኻ ግራፎ ተሪኢኻ ሳይሃደምካን ኢሎም ኣይሃደምኩም ግን ሓንቲ ግዜ ኣይሁዳውያን እዚ ኩሉ ክገርፎ ተኣዚዞም ከለውስ ይሃርሞ ስለ ዝነበሩስ
أما جرحنا عيونا يقولفني أجرينا حانسا أن حريت من السياي جنا يربص كن دجنا خابيله لك كمان مكارس نعلم كخليلهم إنقلهم تحنتي دم أبعتهم قبر واي زي أبير جن مملس قبر لي تملكت قال سبعة دم ما محبر دخن قرفة صبوا كان رلنا معارف الفلان نزبل كويساني زي سباري بار نايس يختلهم دول لكم ولا بس محبر زلوا زي سمسانا خمسين نبر حساب وقال أي تقول سبعة يوم يعني أجا من فاس كل زي حد رسب كل زي كم زي ما الجري كان قوا عند أبريز غيد تسترد دقل سجاب موت عجوسي قال عيد ما سلاحات يعطى دحنت سلمن فصاو هيوت ركعات رخبت مريم مقدار تدنق أن النجر نسا كاب كلهم فترتك كاب حاتياتي أفوتا كاب نايدك سبات صغران كاب صفعات تحاد مسيح الله قص اللي تحاد مسيح شان اللي زنبره كاب زخل زاد حننا أملاكي هوي أبيك أبروه بليت خيدا دليل تيبي أنستكو إندلينا بليت خيدنا يقول قويتنا مقابر فتش ور تبعتها له واي زناي بعلك أدامن عربن زنبرة دك نستيوسي أديتاتنا يقبرنا تملكت زبخيا نيرن دغنا دما اب علته قدام دما كيدنا مقابر زدليا نيرن دا بخيا እንዳልቀሳ ሊያም ጎይታ በخياتن لقسون رينه تندق نستيكو تغليصلن ኮይ لينا يور تبعت هيدا تغليصل نمن دات دليل لخي حلاو تخلت مسيلوا كوي زبل بجخان ጎይታ يسقيل كاي تخونكا كوسدو تزيك إلى دما زاشت تطراي كوقب فقدلي እግዚአብሔር አምላክ ሽተን ማለት ህጅ ሽቶ ዘቅባና ይጎይታና ምን ሐናኒስ ክርስቶስ ስሉ አብቲ ጨርቅ ማለት ስለ ከይተባላችሁ ረሃብ አይልኩም ፒስ ተብሉ ናይትን ሳይ ተመልከቱ በኸያት አልቀሰት ይሉ በጃኻ በበኸያት ድማ ጎይትነቱ ይተረዳትን ንምንታይ ግነቱ ያው መስሙት አንተ ደልዩ ለኽን ህያው ኮይ አምላክ በጃኻ አንተ ሰቂልካዮ ንሳ ዝብላ ዘሎ ይርዳአኒ ሐዘን ندك سبات بخياتو زي فلتو على جزء هذا سب مسيكو حاتيتو كذا يتفضلن يا أم بيتاعين كنت ترنقل مريم قويتها مستسقلة تملكت يوحنس نبها جرس بكتو بس يا أخمس خلوك على كيدان كوا خلو سقلتو بخياتو جيتها يوي لجي وداجي فقرين ودين قويتين أملاقين مدحانين يسوع كريستوس نو كم هاتني يستولدك ندك إنك سبات ندحنت تحلف كاي سقلتك قال لا أختبك خلاك تلك اسكلا لبات في وانا بري يوحنس هور نازز على أميه زوابكو كبقلة عربي بقلة عربي عدقت كونك زوابكو كيد ناززا كيد أدحنا قبل كله يوحنس مسئيل مس مسألة ما 4 معلتي تزاربتني بحزن بالقصة محرم اسمه مهارة أنت بخياتو سقلتنا علة عرب نار عيت بخيات الكس 4 معلت الكس بخيا كويس بل أو قيتاي أديها أديك تكون النهيب كان نيخاي نا يوحنس قد لسلس تفا كوين قد لي يوحنس بحال كوين لن يوحنس وانجيل أو كوين فلطانينا بزيكاتا وانجيل تسعفت بخيا الكسي من تركب على أمك تسأل كانوا داقم قويداي قال عيدو تسألك يا أخا انتاي رخيبوا حدا رايب كاني اي تزاربنن نويت ملسلين انتاي بدي لي يايلو بخيا الكسيلو بدل غير وصلين أما جرشا جن ملائكة مسيم ناززوا أرجعوا ببلدهم ملائكة خو ناززوا يكالو أجخو خبلوا يكالو نعم مقام مريم زبحالة لو مبيتاچن ቅድስት ድንግል ማርያም ዘልቀሰትሉ ካው ሕጅ ንባዓታ ጽዋ ገይሮም ተቀበሉ ፈልፋል ማይ ኮይኑ ዓይና ጽዋ ገይሮም ተቀበሉ ምዕለት ዓርቢ ድሕሪ ድማ مستسقل دما قال كيدان كتاتولنا خلا دما قوم القسي تا خوينا يلي سباي اتويل نمنتاين يوحنس زيت ملسلو ودخندي مسبلا ايتهالو يوحنس لبانا قحتي يوحنس دلو يبزي اي رايتنا 4 معالتي نمبيتاچن ቅድስት ድንግል ማርያም ኮ خفلጣ ዝخل قرب يلو تامرا برختا رديتا رد نودما لقصا زفلط امبر فليطنا يايلكم ديو
حدا جزي زتخفللنا واقع سلزي نفلطو سلزي يردنا يريدا እንኳን ደው ጎይታናን አምላኽናን መድሐናን ኢየሱስ ክርስቶስ ንጽሕት ድዩ ስለና ኢላ ዝኸይ ተዘልቀሰት እንተንድርደና ነይሩ ፍቅሩ ማእኸልና ነይሩ ማለት አገልጋሊ ኮይኑ ተሓደ ወንጀል ተሓደ ከምዝብል ብኸያት ናይ ተሓደ ስለ ዘይፈልጥ ጎይታ ተሰቂልና ንስኻ ብኸያት ዘልቀሰትና ቀሊል አይኮን ናና ናሓጣን ማለት ንሽዑ ክናዝዝዋ መላእክት ይከኣሉ ንስተባሃሉ ነዚ ዮሐንስ አዱይ ተባሂሉ ክናዝዝ አይከኣለን ንምንታይ ዘይተዛረብ ይሉ ጎይታ ሓተት ዮሐንስ ደመፂ ሓዘን የፍዝዘካ የረስዓካ بخياتك خمزي ودا يقبرو عينك خمز مش يقبرو يعقوب كو حزن عين طفو يزم سألت على تعارب ذكرك ما حقعتنا ذا أكل بخيات كمان عيني بك سلز بزي مريم مقدلاويت بقراب زي لا بخيت ندالك قصد مريم قبل خلو سقابتها مريم تبل لباي تخفتن يلو بحزن بلقصو كوي بجخا وسير كاين تخونك خلم منك كايلا بقرو دقتيل ማርያም ምስበላ ድምፁ ሰሚዓ ረቡኒ ጌታይ አምላኺ አይተሐዘኒ ገና በቦያ ይመጽሐኩ ንጴጥሮስን ዮሐንስን ከድኪ ትንሳኤ ያብስርዮም ንገሊላ ቅድመኩም ይዝበልኩ ንገርዮም ጎያ ኸይዳን ጎይታ ረኺበዮም ንሶም ድማ እንዳጎዩ ይመጽም ዮሐንስ መንሳይ ስለዝነበረ ቀዲሞ አተይድ ጴጥሮስ ግን መቃብሩ ይደፈራል ምንም እንተ ጎየና መንፈሳውነት አረጋውያን ክንጸርፍ አይግባኒ ወለዱ እንታይ ይፈልጡ ደናቆር ክባል አይግባኒ አይባል ነዕለተ ዓርብ ትምርትናይ ነዕለተ ቀዳም ትምርትናይ ስለዚህ በዚህ ሁሉ ለቅሶ በቂያት ነበሩ ማንም ማለት እቶም እግዚአብሔር አምላኽ ኖ ርኽሰተይ ዘርሐቀለይ ካብዝ ሁሉ ውርደት ናጽነቱ ዘሃበኒ ድምጽ መላእክት ምስማዕ ዘልመደኒ ጎይታይ አበይ ሰቀልዎ ኢላ ዝብኸት ሓንቲ ኻቦም ያ ተመልከቱ ንብዓት ናይ ማርያም መግደላዊት ንኹላት ናይ ዓድለና ፍቅሪ እግዚአብሔር አምላኽ ዝሕድር ሞቱ ስቅለቱ ክርስቲያን ማለት ኮ ሞቱን ስቅለቱን ተረዲኡ ወዘልቅስ ዝበኪ እምበር ጎይታ ሞይቱልናዩ ሃሌሉያ ኮይኮነን ዳም እንኳን ንሰም ጠፉ ግደፍስ አውሽጥ ቤተ ክርስቲያንና ዘለውና ጎይታ ተሰቂልኩም ዕልል በሉ ዝብል ስቅለት ደው ይብል እምበር ዕልል ይብል ድሕነቱ ኦኬ ብስራቱ ትንሳኤው ኦኬ ስለዚህ ክብራት ሓዋተይ ነዝመስል ዕለት ዓርብ እምበር ዕለት ቀዳም እምበር ቀዳም ስዑር ንብሎ ብኸያት ዝጠፈሉ ዝሰዓረሉ ሓዘን ናይ ደቂ ሰባት ዘብቅዕሉ ክርስትና ሃይሉ ዝተጀመረሉ ቀዳም ስዑር ንብል ከለና ድማ بخرستنا نسعرل بس جاب مبلع بمستن وعلى اللي يكون دام تايون بلع لكم صعب زي سراح كشجر قرت بقول لهم سجن دوم بلع خير واجاي يخفولون شتاي بقولوا نايش قرتي بقولوا قلي بقولوا دام لا على تقدام من سنبتن جزانا تاين شت تايلكم لي جنبي سجا تش بتي شجور تخت كرتف بتي كم أنت هم يكونن واي عتان كشت تعلو يا خرستنا بتي اسمي بتي اي كريستنا اما بالعلم مستناوري اغني سلازي قدام شعر غزانا خريستيان انتي مسل تيركم ستتنسني سخما ناي ترخو انتي دا مسلم شغورترو قاقحدو درهدو غزي كدو كدان تعاقين كدو تسفياتل كدو تودي هذا خمار يكون تبال بعل نبعل زلنا دي مسلكم نقويتا نذكرنا يد مسلكم ما اس مسلكم كتقدوني يقبال كابسوني نيو زلو ዳግማይ ትንሳኤ ክዳውንትና ተሰፊዩ ተሳላሊ አረ ካብ ዳግማይ ትንሳኤ ንዕመርቕነ ድንግልና ክንዘልል ሓጎስን ደስታን ሸይ ዕለተ ሰንበት ግን ሩፍ ኢልካ ትዕለል ዕለተ ቀዳም ንሱ ኩሉ ናይ ጎይታናን መድሓኒትና ኢየሱስ ክርስቶስ ኮፍ ኢልካ ስቅያቱ ብኸያቱ ናይ በዓል ማርያም መግደላዊት ናይ ዮሴፍን ኒቆዲሞስን ክገንዝዎ ከለውሲ أشوقو أوتيوم كال أوتيوم زيجيرو مس ويقول لهم كجنزوا خلوا دير نسول ما بدي لين تايلهم سلوا كم أروك بسي كم تحتي أزلوا سب سيركم كتجنزوني لهم تنكات كاتو بخايو على الكاسيلو جيت أوي يقرب لنا نسول سجا خابيدنا خنقصص أين خيلن نسول دم خابيدنا خنقصص أي جبنان انتايلنا خنجنز كايلو
ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ካብ ሰማያት ዝወረደ ካብ ቅድስት ድንግል ማርያም ተወልደ ኣብ ዮርዳኖስ ዝተጠምቀ ኣብ ዕፀ መስቀል ዝተሰቕለ እግዚኦ መሃረነ በሉ ይቅረ በለልና በሉ ተመልከቱ ሽዑ እንዳበኸይ እንዳልቀሱ በአልባስጥሮስ ገይሮም በሐድሽ ልብሲ በሐድሽ መቃብር አዳም ዘይተቀብረሉ መቃብር ተቀቢሩ ዲባ አዳም ኣብ ጎልጎታ ተቀቢሩ ኣይተቀብረን መልክዕ ኢየሱስ ኮይ ተቀብረን ይብል ዋላ ንሱን ኣብ ሓድሽ መቃብር ቀበርዎ ይብል እምበር ንሕና ዓጽማ አዳም ተቀቢሩ ሰሚዕና ርኢና ይፈልጥ መጽሓፉን ኮም ይብል ስለዚ ኣብኡ ቀበርዎ ይብል ስለዚ ኣብኡ ምስ ቀበርዎ ድማ ንመቃብር ደልዮም ትንሳኤኡ ምስ ሰምዓ ዝመጻውን ከለዋ من كنت ابن خنكباللنا بعلة قدام ناي سنبت نكاترو يوم سنبت قبو زبلعو قالو مالك بغزي سنبت قبو قالو ناي سنبت تمرتنا قولي سوي بيسنح ناي سنبت قبو كي تبول عبوتاتي بغزي سنبت ناي كما قدس ناي سبل شكت تصفل تعليهم قاب بغزي سنبتكم يقبري ناي سنبت يراغبنا سلازي تملكت بعلة قدام زي مار قدام سعر تبعها حاتيات تسعير جيتا ناتنا موت ناتنا بخيات بخيوي نعون ذكروا لنا القصه اللي امبر تحاوسنا وزحز عليهم على مخدانا بيت كريستيان كخيدي له سلاز تدالخو نتنساي سلاز خون امبر ايكدن سلاز خونه قدام سعر زي ميمز بخيو زلقس يوحنس ناي بويتانان مدحنا يسوع كريستوس سقلت زكيرو بطرس تمالي اغري حطيبو سجون دومن فتيتيبو نسخا ناي بيت كريستيان كوحي خايلو مسرتون قلفن ذهبن እግዚአብሔር አምላክ አይፈልጠካን ይለዮ ደረውን እንታይ ገበረይ ነቀወይ ደረው ከኸልተ ግዜ ነቂ አዳምን ጴጥሮስን ዝገበሮ ክልቲ ሓደ አዳም እንታይ በልዕ ተጋጊ ጸበለስ ሐቀደ ጴጥሮስ ካስጉን ዶምን በልዕ ተጋጊ حقت عيسو اي تكبر كتكحدني خا انا مسخاخ سقلي مسخاخ موتي يورق زلكم ناي بيترس فخرها قلقل سبات كله بقى انا مبصعيكم زغبري خمس افكم ايتوسو اي باي تكبروا تخونكم غبروا تزيكور كاب افكم نايتوس اب حلناهم غبروا اف حما نحواتكم عنقفات تخونم زيلو لما حدا ليك انت ايلو انت ايلو بيترس كلهم ناقويتا خرخلو انا نبي ነገር ይፈካ ካድሚናት ካስቀያት አይከል እንተ ትብል አቢ ደረጃ አቢ በረከት እናሃለው ካይ ስለዚህ ግን ተخصصالله አይል በስለዚ ሆነ ጴጥሮስ ተመልከት ስጉ እንደውን ክንዛ አበኒ ሐዋርያ ክንዝ በለን እግርኻ ዘይኮነ እግረይ ተሐጸበና አምላክ ከመይ ገይሩ ይፈልጠካኒ ይለይሉ በኸይል ቀሰይ በኸያታ ተቀበለልካ አይሉ በማርያም መግደላዊት ገይሩ ንስሑ ከም ተቀበለሉ ነጊሩ ገለገለ ቦታት ምን ተሃለኹ እግዚአብሔር ساعات تقبل الكايتل كن منس حيتي دي خوي خيتبلو كما يبحال እግዚአብሔር تقبل الكمالتين يقرا الى الكمالتين كالي نسادا خوينا حጢያት ናባደ ነጊርኩም ይሁን حጢያትኩም ገለገለ በቃ ነዚ መጽሐፍ ዘይ ትርጉም ይዝበሰብ ስለዚህ ስለዝኾነ እዚኦም ኩሎም ዝበኸይል ቀሱ ብኽሕደቶም ካብኡ ድማ ዝገደደና ይሁዳ ድማ ዝገበረ ካብ ተቀዳማይ ዳሕረዋይ ይገድድ ካብቲ ቀዳማይ ዳሕረዋይ ይገድድ ንጎይታ ሰቂልዎ ሸይጥዎ ከሎ ተገንዘብ ናብ ሒዝዎ ተመሊሱ መስለኩ ታለው ንድኻንተ ዝህቦኮ ጌታዬ ከምዚ ገይረ ተዝኸውን ኢሉ ናብ ሒዝዎ ከይዱ መለ ቤት መቅደስ ንጹህ ሰብ የጥፍየ ንስኻትኩም ይኹም ኣጋጊኹምን ኢሉ ከምኡ ዝገብር ሰብ ኣሎ ሰብኣይን ሰበይትን ኩሉ ግዜ እንዳተኻሰሱ እዮም ዝነብሩ አዳምን ሔዋንን እንታይ ያስሕትኒ ኢሉ درو كونيري آدمن هيوان سلزي تفلتون نكمل درو نيري نعت تاريخ جناين أتني عزيز بس أحكمه بس عاوز ينبفكم مخصاب زغنة يلو يلكم كا ناكال عنك فات كيكونكم ثملكتو أبتشع عزنا برخا آدمن هيوان تخصيصهم أنا نسب إيران تخصيصهم سبعة دار كل زي سخاء خاص خيام زبار بجزاء أنا بسي كم زجير نزبل يلن يهودا خنتا غير مال نسخم بخما سحيتكم ديابلوس هذا سب بغزا حاتيات يودي قزبل يله
دام كم كوينا ولا نحنا نسخم فتنا مس مسأتنا نسي خمس جير نسي خمس جير حلف كذي تبغى تقدر سكا سوزي السر زيك أفورينا نبل حكينا اسكي خابين كباخو من أبت مرتي كبر بع 15 تمشي ممر يبني 15 يبني دي خمس بلو أجاي ها ماني بل أنت أبغى 15 برنت يبني زبل سبعة حكينا واقع حتى أتي تخفي لزبل سبيه بالنان يتخصي كبادام جميرو سقى بيتخمي أبدأ كسباتنا خنا ودقون دل حتياتنا ها ورتبعت إذا صحتا قال نستيتي كم زات عيفته كيف كركي له خمسة إلى أجاجيني فمن دينا بالحكي تمرت تماهرنا عايزنا عكون حاسكون زبل تماهراي بالله كنزي أنا تبيه بني زبل حرق قصني هاي كذا خلي قلنا تبيه بني لنا تمامريس على مالي كتحزلكم يلو زخره نبا هيراويان كتحزلنا تخل دايلوم ميم بعد ده يكونن حكينا ها نقولي كتحزلكم مسي كندي تخفلوا نزبله بعد دي ولا بعلمين نسام قد كما يجرون كتحزوا خمسة لهم يحاسبوا نبري كم خمسة حاسبوا يفلتي يوري قن كيري لخندي تهب نزبله بعلي سلازي بجزء حتياتنا زمس أنا يا حتيات بجزء وركتنا زمس أنا يا قطعات كل جزء واقعي وأين بلني تمارا أنت زي صنعو صنعكم 15 تمسي 10 تمسي يبلني كلا أبزي الله آخر زين دي بني ما تركز ودا أنت خاين خير كنت زين دي ما مستحلف بقى منستر تمرت 50 دي غيرنا عميس إننا إفي بنا يسبي وي إفي بنا سلازينا يهودا زنبرة كابت قدامه خالع يجدد نسأل سبعة في زي أيدلني ينكويلو نسأل كتايلهم ما خفات لانو كوميز قانقا أيهوداويان ميلا عليه وميلا عليك نايبا نايجزا ناي نفس خانتا يتونا أيهوداو زارار زت فاكايو خاصة كانوا زيجن جنزب حرامي جنزب دم سلاس خانة عينه توني لهم جرات دم عدبولي دام تجرات دم زبالس أبتنا يميتاچن تقول ديزلو أو من يخبر نتايلكم من كريستيان تراي انتميتو ولا واقع قويتانا من حنانيس كريستوس ما قابرنا مخاني يسقر من مالي أفتكر الدم ما قبر أنا ما قابرنا مقع قبر أهداوي بيكبرني زي قرات دمي لا يكبرني إذا جنزب دم سلزخنا أبانا يأتني أهداوي أنا كنت جنزب كقبلون كبقعتين برم نت مقابرون كقبرون لبقعتين برم سلازي إنه بشيء دما بدون دما قرات عدقي سلازي نايودا خابون لعل زخفة دما جمد كام حناقو جنزب مني سخي أغلو هواريات بجاهم حواتي لهم منو لي يلو خبك خلق سيقبونير نعم يتاچن زي ما خداي هاي خيدني كفاءات زغبر سب انتاي زغبر تيلكمني سب كيفلطني له بتين زخيد محنقتي ني محنقت منفس بالو زيم مجمريا كم تتعاسه يغبرو مستتعاسه يبكي يلقس نص سبات فيه قدم ابي قتي ليلو تتعايسنا غويتا مسي ندي اودي قيا منزرنا يلو مسيكو يقريلو كهاريا بغيرو يهودا كابت خالاي دم تملكتو نغويتا شيطخنا غويتا دي ملس جيتاي وي قرب لليلو انت زبكنير كما يجرو بصخري حتى زغبر سب بس كان يفرح حكيد حتى تغيركمنا كان كتفرد فرحت انا كو زغيو كما يجرنا غويتا خيدهم تبلو كما يجرنا بكان سلا حتى زي بكلو دي يبكي حتى مسغبر سب سفي لغغز يبكنا كان داتهم زي تخدو غس كريستوس كبيدي قدم عدي كم زيجرة دهري خم زيجرة نجنا هيك خانة أبو خمي جرة خيري لنتاي مريض مسلكم شعو بخي القصص ديابل ستايلو مسلكم ده غير سكان ده جمر جير كذي تخيل نص مسمته بموت ختان سومي لزنا جركم مستير مش على ليلو ويلو كنت حنق مسلم كتسأكاي ديابل سجع كن زرك يا مخان غردك مالو تمركت كابت دحرواي وكابت قداماش دحرواي يجدد نتعوري بخوي سويل تزلق اسنيرو እግዚአብሔር አምላክ መሐረው ናይ ጌታ መሐረት ካ ተመልከቱ ስጋይ በልዕ በዋጋ ከምዚ ከፊል እንይሉ ክሸጠን ከሎ ኢሉ ግን ከተሕዘን መጽ ኻይ ወለ
انت خاباكم كو يزغاغي نخول كله ايتردو كندي غزي بمثال نغيرو ايتردو تزتحزن زي يونكا زيلو بلع خيدو كريكا إنا بلا خير يزبلو تامر يسوس دهري دما زقدم تحاني قمات كحنا كله دما تاغربل ودقتي يودا تحاني قدي ميتو ويس كبدو تترتير ቅዱስ ጴጥሮስ نو كبدو تترتير موته يلو اغبر حواريات معرف على صحيفه نقدس ماتياس كصو معرف كلته يغريته وانجيل دما تحاني قموته يبل كلتي قنعي زلو تحاني قنابلت مكينا غاچاتو نحر ميتو بزيات سب مكينا مس غاچاوتو شعش انت ميتو مكينا رغچاتو يبال حقيده يبال حقيده ابزي امس حرمتو دحر ورحي او هوسبيتال تميتو خنتا خوينو ميتو يبال حقيده تا خوينو مكينا هريماتو يبال حقيده بسنكتا مكينا سلازموت انتاي ميتو يبال بتقلالا مكينا بمكينا حدغا يبال حقيده هوسبيتال كيدو دحنا يكاله ازي دما تحانيقو غمد تحارعيرو تساقيو اكن زلقس اكن زبل نبرخا خيدو او تساقي ميت تمحنق تقل كبد چرتيرو ترتيرو ماني سلازي بزي موتيلو سلازي كاب تقداماي دحر واينا زغدد نغير الله هجي خن ساعات اتوليهم بعد 50 خا خوينو قتلو نصحا بعد 50 يكون بغله بصوم يكون يتوي قننا غن اي وهابني سغلت اي وهابني دحاري مقصعت زواب نصحا غن كيوعالك خي حدرك اي زواب تملكت سلازي ختنصح يغبا هجون كنصح يغبا زغلو علتنا عين عخمني كنصح يغبا سلازي ابز كله بخيات لقصل مالي سودما ناب موت فرد زمصلو بعله تقدام من انتيلكم يهودا دام تزي ولد محاشه بحق تزي ولد محاشه نغويتا سقيلو طرح يكوننكو تحاني قوماتو تحاني قزموت سبا بيت كريستياننا فتحات يغبرلي اقبرو انكو يوعلني ጭካነ غي مسلكم اوكي سب ስለዝኾነ ተቀብረት غليها ቀደም ኣብ ዓድና አገልጋል አድገም እንተኾይኑ ተመይቱ ይበኺዩ معراي من تميتو ربحت زنبرت لامم ولادي زنبرم لامم تميتا ويكشطوا خلو يبغي بعلتو علت انديا نزكو يو صادق سب እንኳን እንደነሰብ ንንስሳውን ይረህረሂብ ትረህራይ እኮ ንዝብላ አንስ ተጥራህ አይኮነን ክንደይ ዘገልገለካ አድጊ ዝቡ በሊዕ ወቅት ሰምዕ خلካ ይትበክል ዋ አረ ኮስ ገርመን ነገር ታሃሊሲ ትረህራይ ካብ ደቅ ሰባት ምልጭ ኢሉ ስለዘኸለ ጭካነና ያጋንን ትብልብና ስለዛአተወ ኣብዚ ክጻረፍ ዝመጽ ሰብ ኣሎ ካብ ይሁዳ ፈሊኹም ትሪእዎ ትኾን ጭካነ ይሪኹም ተዘይውለድ መሓሸ ንባህል ከም ዝመሰልና ትውልድ ኢና ስጋብጂ ዋላ ብዕለት ሕማማት ዝጻረፍ ሰብ ኣሎ ማለት ዚዶ ለም ኮሚቴ ወሊድ ማለት እግዚአብሔር ይሰውርኩም እንበር ንኽፋት ተፈጥሮ ሰብ ይውላል ማለት ተዘይውለድ መሓሸ ይሁዳ ተዘይውለድ መሓሸ በሐቂ أنا كل جزين نماني حزننا نخاب عالم تلكون يهودا እግዚአብሔር አምላክ ልብ ይሄዳ ካብ አገርና ተፈልና ልብ ይሄዳ ካብ ዓለማት ተፈልና ዕለት እግዚአብሔር አምላክ ዘኪርካ መምላስ ተመልከቱ ገለገለ ሰብ ካብ ምሕር ዘረቡ ናምሕር ክፋት ዝወስደካ ሰባሉ ማለት ስለዚህ ተመልከቱ ይሁዳ ተዘይውለድ መሓሸው ስለዚህ ኣብ ልዕሊ ሞት ኣብ ልዕሊ ዝተኸፍለሉ ዋጋ ድማ መስራት ሞት ዳም ከምዚ ይብልኮ ጌታና መድሓኒትና ኢየሱስ ክርስቶስ መጀመርያ ቃየል ምስ ሞተ አቤል ምስ ሞተ አቤል አሕዚንዎም ኣብኪዎም ነይ መን ከንቅሕዎም ሄኖክ ምስ ተሰወረ ወይ ድማ ካብ ሞት ዝተስእ እንድሕር ኤልያስ እዮም ዝብልዎ ኤልያስ አንቆም አቤል ከ እንታይ ዝበሃል ኣብከዮም አልቅሶም ስለዚህ ሞት አለው ትንሳኤ አሚንና ድማ ንሕና ነዚ ዕለት ቀዳም ነው ባቀ ነዝሞት ዝሓለፈስ ከመይ ዝመሰለ ተሳዕረ ሞትሲ ከመይ ዝበለ ዋጋ ኢልና ነስተንተነሉ ዳንበር ተኸፊስና ንኸደሉ ይኮነን ማለት ስለዚህ ኣሕዋተይ ኢሎሙን ትንሳኤ ኮይኑ ተሲእና ንቤተ ክርስቲያንና ትንሳኤ ዝበሃልኮ ንክርስትና ንተወሰሉ ይምር ጎይታ ተሲኢልና ጥራሕ ንኸብረሉ ይኮነን ጎይታ ሞ ተሲኢ ቀደም ይተሲኢ ቅድሚ 2000 ዓመተ ምህረት ተሲኡ ትንሳኤ ገሊጽልና ብርሃን ሂብና ብርሃንከ ወልጽድቅከ ስደደልና ይሉ ብርሃን ጽድቅን ተዋሂብና ተመስገን ጽቡቕ ነብር ኣለና ካብ ጅንሕና ክንተሰይ ይግባእና ንክርስትና
نتزي كريستنا مكرا نخلو مالك نخلو تسيكات عليها خاطر مسجن سلاز بزي مالك زي تحقوسو ويدما بشعو حقوسن دستان دنوبرو مني قال حقوسن بعلة عربي بدلي وخلو بتنسايو ويدما بقدام زنبره فسانه حقوسن نبال مريم مقدلاوت كده نميو بخياتا دحري دما دبساي دبيسوا بتنساي ربوني زبل أملاكي ممهري زبلي مالك حواريات مسيهم دما مغنو زريهم تسي ጭንቀተን ተቃለለለና አንስት ድማ ትሲ ለዕለ ዝኾነ ነገር ዘሐጉስ ንብትንሳኤ ዘሎ ሰባት መን እዮም ተይልኩም ቂልዮጳን ሉቃስን ቂልዮጳን ከዓ ምሁራት ናይ ሐዋርያት እዮም ክኸዱ ከለዉ መንገዲ ንደማስቆ ገጾም እናኸዱ ከዓ ዓለተ ዓርብ ድማ ዝተዛረቡ ከኣለዉ አይሁዳውያን ኮ እንዳበልዑ እንዳሰተው ከለዉ ዓርቢ ቀዳሚ ነይሩ ሓቀደ ገሊኦም ሰቂልናዮም ኢሎም ሕጉስ ዝበሉ ዳም ኣነ ሞይተስ እንተሓጎስኩም مخرستيان يكون من حكي تم تصرفوا أنا مويته ويد ما بحمق أماوت أمويت تتوهركم تحبس أبو قبرون زبل سبي قال له يا داوي بوا بسمع ولا من فسكو زبل تعالى خرستيان بحال موت هيكون هنز حبس موت زي ترفناندي هاي ترفناندي قل تقاتل نقاتل عليه إذا حزنك نمواتي كو هيري أنا يسمعون مويت يوقع تودي دحر موتو دما تشفشفو ما جام قدس جورجس أماوتو أختري حزنك حكي له مسموت حقسك ولك حقسنا با كوكب لدا ፀሐይ ዘልዳ ፋርስ ሃይማኖት ተባይልኩ ተጽፈ ፋርስ ማለት ኮኮብ ሃይማኖት ስለዚህ በዚህ ሕጎስ ማለት እግዚአብሔር አምላክ ብርሃኑን ትንሳኤን ይግለጽልና ነዚህ ስለዝኾነ ኣብቲ አርስትና ጽሐፍና ነገር እንታይ እንድሕር ተባይሉ ቀዳም ስዑር ንገለ ሞት ንገለ በኻት ንገለ ድማ ብስራት አይ መሪ ዝሕጎስ ነበረ ብስቕለቱ አይሁዳውያን ንዕኦም ግደፎም ብስቕለቱ ዝተሓጎሰ መን ይኻለ ናይ አይሁዳውያን ከም ቁፅሪ ተቕፀብሮም እዚኦም ስቀሎም እዮም ሞት ስለ ዝኣወጁ ናይ ጎይታ ስቕለት ዝሕጎሰ መን እዩ ኣዳም ተሰቐል ክብሉ ከለዉ እቶም ካልኦት ዝሰቐሉ ዝነበሩ ድማ ኣብ እንታይ ኢሉ ማለት ተንስኡ ለጸሎት ዝበለ መን ለጸሎት ክብልኩም ምን ዲሆም ኢሉ ምንኩም ኢሉ ትፈልጦ እንታይ ፈልጦ እንግዲህ አዳም ይኹም ይብል ነይሩ አዳም ተንሱ ለጸሎት ኢሉ ንሰም ከንታይ ኢሉ እግዚኦ ተሳለነ ኣብ መጨረሻ ነዚ ምስ መፀን ሰላም ለኩልኩም ሲል ተቀንጢጥ ማለት ምስለ መንፈስከ እዚ ቤተ ክርስቲያንና ናትና ፍቅርና ዝዕበየና ሎም ከም የለን ካህን ሰላም ክብል ከሎ ሰቅብል ሰላም ክብል ከሎ ካህን ክቅድስ ከሎ ኢዱ ከም ዝገብሮ እንታይ ማለት ሰላም ለኩልኩም ክብል ከሎ ተሓንቲ መስቀል አለቶ ተሓንቲ ካ ይድሎ ኣብዚ ዘሎ ሽንካረይ ኣብ ኢደይ ዘሎ መስቀለይ መፍትሒኹም ኣብዚ ዘሎ ድማ ዋጋኹም እዩ ምስ መንፈስ ቅዱስ ካምበር ጎይታይ ነዚ ሁሉ ዝገበርካልና ስምረት እንስኻ ወልድ እንተተሰቀልካልና መንፈስ ቅዱስን ኣብን ድማ ብስልጣንም ፍርዶም ዝሃብና ንኣምኒና ብማሊ ምስለ መንፈስከ ማለት እዩ ስለዚ ዝተሓጎሰ መን ማለት ኣዳም ምስኡ ዝነበሩ ስለዚ ምስለ መንፈስከ ኢልና ንጽልየሉ ግዜ የምጸልና በረኸትን ረድኤቱን ንኹላትና ያሕድረልና እንኳዕ ድማ ናብ ዝብፅሐና እግዚአብሔር ኣምላኽ ዝተረፈ ግዜና ዝተረፈ ሰዓታትና ዳርጋ 3 ሰዓት ኣቢሉ ይተርፈና እዩ ትንሳኤ ክኸውን በዛ ዓዲ ማለት እዩ ስለዚ እግዚአብሔር ኣምላኽ ብሰላም ናብ ብርሃነ ትንሳኤ ይደምረና እምበለ ደዌ ወህማም እምበለ ጻይር ወድካም ያጽሐና ዓመት ከመዮም እግዚአብሔር በሰላም ስለዚ እግዚአብሔር ኣምላኽ ብዘይ ደዌ ብዘይ ሕማም ብዘይ ጻዕሪ ብዘይ ድኻም ዓመት ከምዝሎሚ ይዕቆረና እግዚአብሔር ኣምላኽ ምስኩላትኩም ይኹን ካብኡ ላዕሊ ስለ ዘይበሃል ማዓንቲ እግዚአብሔር ናብ ብርሃነ ትንሳኤ ብሰላም ይደረና ንስኻትኩም ከዓ ጸሎትኩም ዘክርና ክርስትናና ጸኒዕና ንኸደሉ ፍቕርን በረኸትን ረድኤትን ይዓድለና
آمين أبونا زب السماوات تقدس اسمك يتمجد سساين زبلتنا بني مهدك لنا أوسان وجبايني كمان إنن نهدك لزعب بسالنا يتابعنا نكزي وستمرسوت على أرنا النوبالها نم كله كويس مزياكيت من قستهايلو سبعة العالم والعالم آمين بسلام قدوس جبريل ملاك وبزئت يا مريم سلام لك رنجل ولناچ ورنجل وسجاچ مزياير صوت سلام لك بروك تانتي مانس وبروك فركرس كده فسيف سيت من تسقى እግዚአብሔር ምስለቺ ሰአሊ ወጸልይ ምህረት አንተ ያና ወፍቅሮ ልጅ ኢየሱስ ክርስቶስ ከመይ እስራኤልን ኃጣዊነ ተማይጸን ብቻ አሜን ቦል እግዚአብሔር አምላክ ሰላምና ብርሃነትን ሳይደምረና እንተ ጥዒሙ ጎለጎታ እንተ ቲዮምናትን ፖሊስ ማለት አው ኮይነ ላይፍ ከሰደልኩም ማለት ነተማ ፌስቡክ ዘለኩም ማህበር ግን አቦታት ትሉ ትኾነ ይኹማ ትሉ ይኹማ አቦታት انت زي كيلوم بيت كريستيان تقام يقولون كل بحث أخوينا لا يقولوا بتازع بورخة سلزخنة أبا أخوينا خصات فوق مالت عارف شغلات سلزي تعمس سل بحث أحلفنا يوم مالتي سلزي تسمت جن بدنا أخوينا لا يفكر محلال فوقكم نيشع سباتي ولنا جابير يفكرنا جابير مسكولاتكم يوم آمين إفرون ودي آمين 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 نعمة أزواني رينا زودي عدمن تعناني هبكا كل ملاخت مساخا يكون زودي آمين مسكولاتنا عمت يغورنا زودي عمت يغورنا خل عند حاسين كبير كزودي لم يرقصكا آمين آمين عديتا ولو بروح مشات على فيسبوك زلهم تتمرتي صباح سلازغانة صباح يكون عندي شهر قبر لهم تزي صباح هاقرفو قال أملاح صباح يكون عندي بحال ولا تنتصلون عشر قبر لزي تحساوي لكم حاسد يسمعوا مالك صبغوا ينعاهم كل انت تملس هراي بولو محبر كأبرخ مشت ما تسمعنا أملا حد من